ኦኬ፣ ሶሪ፣ እስማዕ ኣለኹ ዶ? ኣብያትኒ። እስማዕ ኣለኹ። ሰማዩ ሬድ ኦፍ ኣለካ። ሰማዩ፣ ሰማያት፣ ሰማያት ኣለኻ ተዘይተጋግየ። ያ። ኦኬ፣ ኦኬ፣ ኣለኹ ዶ? ኣብዚ ከባቢ ቁሩብ ድምፂ ኣሎ እሞ፣ እንድሕሪ ፀቢቐ ዝርብሸኩም ኮይነ ክወርድ ይኽእል እየ። እንተዘይኮይነ ቀጥታ ኣብተን ሕቶን ክኣቱ። ሃይለ መንእሰይ። Thank you። ቅፅል ዶ? ቅፅል ዶ? ደሓን ድዩ? ቅፅል ዶ? ሓደ ሓደስ። ኦኬ። ያ፣ ፅቡቕ። ኦኬ፣ እንኳ፣ በቃ ብዙሓት ንኣኻ ዝፈልጡ ብድምፂ ድዩ ብማዕዶ ድዩ ብኣካል ኣብዝታት ኣለዉ። ኣነ ከዓ ሓደ ካብኦም እየ። እንኳዕ ድምፅኻ ከዓ ሰማዕና። ብጣዕሚ የቐንየልና። ብንእስነት ካብ ቃልሲ ዝኸድካ ከም ኩሉ ከም ብዙሓት ማለት እዩ። ሕጂ ከዓ ትቃለስ ዘለኻ ብዘይ መዕረፍቲ። ሰብዚ፣ ኣብዚ ዓዲ እንግሊዝ ዝበሃል ዘይፈልጦ ክህሉ ይክእል እዩ ማለት ምስቶም ንኣሽቱ ኩሉ ግዜ ብሰላማዊ ሰልፊ ናብ ኤምባሲ ክኣትዉ ናብ ገለ ብስእሉ ተትፈልጥዎም ረኣኹሞ ከምኡ እዩ። Thank you ምህላውካ ስጋብ ሕጂ ብተን ሕቶ ከም ዝበልኩም ጫውጫው ስለ ዘሎ ሓደ እቲ መንእሰይ ዝበሃል ኣባና ከመይ እዩ? ምክንያቱ የሸግር ስለ ዘሎ ሲ መንእሰይ ዝብሎ ኤርትራ ሲ ብኸመይ ኢና ክንዕቅኖ ዘለና እቲ ናይ ዕድመ ጉዳይ? ናቲ ኣርባዕተ ዝወለደ ዳርጋ ቁሩብ ናባይ ዝቀራረብ መንእሰያት ይብሉ ገለ ትርኢ ስለ ዝኾንካ ኣሕፅር ከብሎ። ካልኣይ ከዓ ንኣብነት ኣብቲ ዶብ ናይ ኢትዮጵያ ናይ ሱዳን እውን ኣለዉ። ብፍላይ በዓል ኢትዮጵያ ብዙሓት መንእሰይ 90,000፣ 100,000 ኣለዉ። እዚኦም ሲ እቲ ዝድለ እንተዝግበር ማለት መሪሕነት ስኢልና ገለገለ እንዲዮም ዝብሉ። እዚታት ኩሉ እንተዝማልኣ ሲ ክቃለሱ ድልዋት ምዃኑ ይኾኑ ዶ? ድልዋት ይኾኑ እንዶ? እቲ ምኽንያታት ከዓ ብዙሕ እዩ። ሓደ ካብዚ ባጎኒ ዝበሎ ካልእ ከዓ ምቅላስ ከሊኦምና ብሊኦም። ኣነ ክሪኦ ከለኹ ግን ንሕና ኣነን ባዕለይ ክወፅእ ከለኹ ንሜዳ ዋላ ብዙሓት ካብታ ቤት ንብሎም ካብ ኣቦ ይኹን ካብ ገለ ተሓቢእኻ ኢኻ ትወፅእ። ተሓቢእኻ ወፂኻ ግን ከምኡ ይኮነን ዘሎ፣ ብነፃ እዮም ዘለዉ። ስለዚ ሲ ቆልዑ ስለ ዝርእይዋ ነብሶም ድዮም ዓበይቲ ዓንቂፎምና ገለ ገይሮምና ዝብሉ ሲ፣ ስለዚ ብኡ እየ እታ ዕድመ ከማን ዘምፃእኽዋ። ኣብዚኣ እንታይ ትብል መስለካ? ወዲ ኣለኹ። መርሓባ ሰማያት ሰሞራ፣ ከመይ ቀኒኻ? ኣነ እውን ከምኡ ድምፅኻ ዝሰማዕኩ ደስ ኢሉኒ። እታ መንእሰይ ክንብል ከለና መን እዩ ትብል? ገሊኦም ደቂ 40 ወይ 50 ዝተቐራረቡ መንእሰይ፣ መንእሰይ ምስ በልኮም ሲ ግልብጥ ኣቢሎም ሶም ከዓ ንዓይ መንእሰይ ኢሎም ዝፅውዑኒ ኣለዉ። ጎይቶም መንእሰይ፣ ባባ ጎይቶም መንእሰይ፣ እታ ባባ ከማን ወስኽዋ። Anyway፣ እቲ ዕድመ ኣብ ገለ እዋን ፊገር ጥራይ እዩ። እንተ ደኣ እታ እኒሓላ ብዙሓት ዓበይቲ ዕድመ ዝደፍኡ ኣብ ቃልሲ ምሳና ነይሮም። ሕጂ ኣነ ኣድቮኬት ዝገብረሉ ዘለኹ፣ ብረት ተሰኪምካ ሓደ ክልተ ኢልካ ዶብ ዓዲ ጣና ኣውፃእካ ዓዲ ምኻድ ስለ ዘይኮነ፣ ዕድሚኡ እንታይ እዩ ብዘየገድስ ኩሉ ዝኽእሎ ንቕሎ ነቲ፣ ሓንሳእ ምስ ተስአ ዝኾነ ይኹን ደው ዘየብሎ ከተነቓንቖ ምኽኣል እየ ኣድቮኬት ዝገብር። ኣነን እዚ ዘሎ መንእሰይ ዋላ ወዲ 20 ኹን እምበር 20 ካብ 20 ንላዕሊ እዩ፣ ዋላ ወዲ 20 እዚ ዘሎ ኣነን እቲ መንጎ ዘሎ ኩሉን እንድሕሪ እዚ ስርዓት እዚ ኣይናህናን እዩ ኢልናን ከነብሎም በቒዕናን እቲ ቃልሲ ዋላ እቶም ሕጂ ዘይነቐሉ ሽዑ ክህወኹ እዮም ክወስድዎ። ነፍሲ ወከፍ ሰብ ኣብታ ከባቢኡ ሓንሳ ሓንሳ እቲ ከባቢና ኣሻኹ ስለ ዝኾነስ ዋላ ኣንስትና እኮ እየን ምሳና ዘይከዳ። እቲ ኣሻኹ እቲ ኩነታት ታሽሙ ኮይኑስ ሕጂ ዋላ ቀየር እንተሎ ደቅና እኮ እዮም ምሳና ምኻድ ዝኣብዩና። ሕጂ ነዚ ሃዋህው እዚ እንድሕር ቀይርናዮ እመኑኒ ኣብ ውሽጢ ዓዲ ባዕሉ ዝፍጠር እንተኾነ ንመርሖ እንተኾነ እዚ ደገ ዘሎ ይኣልዮ ይሕግዞ። ያ ካብኡ ተረፈ ባዕሉ እቲ ብዓዲ ዘሎ ክወስዶ እዩ እቲ ስጉምቲ። ደፈነትሊ ክወስዶ እዩ። ዘኹርዕ ጥራይ እሞ ዘይከውን፣ ዘሕብን ጥራይ እሞ ዘይከውን፣ ንዕድሜኻ ሙሉእ ኣብ ሃወልቲ ክፀሓፍ እዩ ሽምካ ዘስምዕ ሃዋህው እሞ ዘይፍጠር። እዚ ብደገ ዘሎ እንድሕሪ ክወስዶ ዝኽእል ኮይኑ፣ እቲ ውሽጢ ዘሎ ዝያዳ ዝሓሰሞ ንሱ ክወስዶ እዩ። እቲ ጉዳይ ኣብ ኢድና እዩ፣ እዞም ኣብ ወፃኢ ዘለና ምስናይ እቲ ውሽጢ ዘሎ። ኣነ ክቃለስ ድልየት ዘለዎ፣ ነዛ ዝብላ ዘለኹ እንተዘይበፂሕዋ ስለምንታይ ይቃለስ? ነዛ ሕሰም መራር ከስተማቕራ ዕድል ምስ ረኸበ፣ መራር ጥራይ ከም ዘይኮነት ካልእ እውን ከም ዘላ እንድሕሪ ክርኢ ክኢሉ ክቃለስ እዩ። እቲ መብዛሕትኡ ከዓ ሕጂ ጋእ ኢሉ ይጥምቶ ኣሎ ነዚ ይኣክል፣ ነዚ ምንቅስቃስ እዚ። ብዙሓት ኣብቲ ውሽጦም ነዚ ውድባት ኣብ ሓደ ኣምፂኦም ኣምብሬላ ድዮም ገይሮም ሰሪሖም ምስናይ ናቶም ደገፍ ገይሮም ወይ እውን ነቲ ክድገፍ ዘለዎ ደጊፎም ኣካል ናይቲ ይኣክል ኮይኑ ክኸዱ ክቃለሱ ብዙሕ ኣመታት ንርኢ ኣለና። ሕጂ እቶም ኣብ መንገዲ ቀርቂሮም ዘለዉ ናብቲ ክበፅሕዎ ዝሓሰብዎ ከይበፅሑ እንከለዉ ናብ ካልእ ገፆም ጋእ ክብልሉ ዝኽእል ሃዋህው እንተተፈጢሩ፣ it doesn't take them። ኣብ ሱዳን ከፊእዎ ዘሎ መንእሰይ፣ ኣብ ኢትዮጵያ ከፊእዎ ዘሎ መንእሰይ ገለ ናይ ለውጢ ኣፈን እንተ ደኣ ርእዩ ይቕድመና። ነዞም ርሑቕ ዘለና ይቕድመና። ኣብ ከምዚ ይተኣማመን ኣነ። ስለዚ እቲ ናይ ቃልሲ መንፈስ ሕጂ ይረአ ኣሎ። እቲ ከምቲ ክጅምር ከለኹ ዝበልክዎ፣ there is a light under the tunnel፣ ኣብቲ ነዊሕ ቢንቶ ገለ ብርሃን ይረኣየና ኣሎ። እንደገና ቃልሲ ፕሮሰስ እዩ፣ ጉዕዞ እዩ። ብፍላይ ኣብ ከምዛ ንሕና ዝኣመሰለ ኮምፕሊኬሽን፣ ነፃነት ኢልካ ተሲእካ ናፅነት ኣቺቭ ኮይኑ እንደገና ክንቃለስ እዩ ምባል ንብዙሕ ኮንፊውዝ ዝገበረ ክርስሳዕ ዘይግብኦ ኣንተወይ ጠቒስያ ብኹረት ወይ እውን ኢንተሌክቹዋል ኤርትራዊ ግዲኡ ዘይምፅዋቱ እቶም ዘለዉ ይኮንኩን ዝነቅፍ ዘለኹ። ብዙሓት ግን ብዙሓት ነቲ ሃዋህው ክሳብ ዝቕየር ይፅበይዎ ኣለዉ። እዚ እናኸደ እናማዕበለ ክኸይድ እንከሎ ደፈነትሊ እቲ ዝድለ ካልእ መተካእታ እንተዘይሃልዩ እቲ ዝድለ ክወስድዎ እዮም ባዕሎም። ኣንየለይ ገለ ዝረሳዕ ኮይኑ ስምዓኒ ኣሎ ግን ኢልያ መስለኒ። ኦኬ፣ ታንክ ዩ። ናስር በሺር፣ ናስር በሺር። ታንክ ዩ። ናስር በሺር። መንደኽለ ኣለኻ ዶ? መንደኽለ፣ መንደኽለ። ናስር በሺር ድምፂ እስከ ሰምዖ ኣለኹም? ኣነ ክወርድ። ስማዕ ዶ ኣለኹ? እስከ ሓደ ሓደ ምልክት እስከ እንተለኹ እንተ ኣብያ ከዓ ክወርድ ኣለኹ ድማ። ኦኬ። ሕራይ ጋሻ፣ ኦኬ፣ እንኳዕ ብደሓን መጻኻ። ትማሊ ብዚ ናይ ዝነበረ ኣብ ናይ ሎንዶን ትዛረብ ነርካ እሞ፣ ሕጂ ኣብቲ ናይ ሎንዶን ሲ ንክልተ ቋንቋ ንኩሉ ብሄራት ዘማልአ ነይሩ ዶ? ኣለዉ ሓደ ሓደ ገዛ ከዓ ላ ኣየማልአን ዝብልዎ እሞ፣ ንኩሉ ዘማልእ ናይ ሓባር ረቋሕ ዝሓቁፍ ከ ከመይ ጌርና ንገብር ንኽእል? ማለት ሕፅር ዝበለት። ይቐኒየልና። ማይክ ፍሪ። ሓደ ትማሊ ብዙሕ ዘየስተብሃልክዎ እንተዘይሓሊፉኒ ትማሊ ይማላእ ሓዲሩ። ኣብ ገለ እዋናት ከዓ ከምዚ ቶከን ናይ ግድን ዘይኮነስ ምርዳእ ዝኣብዮም እንተልዮም ጥራይ እንጥቀመሉ ኣብ ምዕቡል ዝኾነ ኣተሓሳስባ እናሰገርና ንኸይድ ኣለና። እንተ ደኣ እቲ ኦፊሻል ላንጉጅ ምዃኑ ድሕር ዘይብለሉ ዕድመይ ሙሉእ ካብ ዝተቓለስኩሉ ወይ እውን ክኸውን ኣለዎ ካብ ዝብሉ እየ። ኦፊሻል ላንጉጅ እዩ ዓረብኛን ትግርኛን ካብ ዝብሉ ሰብ እየ። ይኹን እምበር ከምዚ ናይ መቑነን ናይ ግድን እዩ። ዋላ ኣነ ንስኻን ብትግርኛ ዛረበኒ ኣለኻ ሕጂ እናተረዳዳእና ከለናስ፣ ለኣነ ዑስማን ስለ ዝኾንካስ ብዓረብኛ ክዛረበካ ኣለኒ ማለት ኣይኮነን። ሕጂ ክማላእ ናይ ግድን እዩ፣ ግቡእ እዩ፣ ቅኑዕ እዩ። ግን ከኣ ኢሪስፖንሲብል ዝኾነ 99 ካብ 100 ብዘይካ ሓደ ሰብ እንድሕሪ ይርድኡ ኣልዮም እሞ እቲ ሓደ ሰብ ከዓ ፍቓደኛ ኮይኑ ጥቓ ክርድኦ ዝኽእል ሰብ፣ ክረድኦ ዝኽእል ሰብ እንተ ደኣ ሃልዩ ጌጋ ኮይኑ ኣይስምዓንን እዩ። 99 ካብ 100 እንድሕሪ ኦፊሻል ኣኼባ ናይ ውድብ ድዩ ናይ ሰልፊ ድዩ ናይ ይኣክል እንድሕን 5 ካብ 100፣ well, everybody ክርድኦ ዝኽእል እንተኮይኑ ዓረብኛ፣ why not ብዓረብኛ ጥራይ ዘይከውን እቲ ኣኼባ? ሕጂ ክማላእ ክብል እንከለኹ ከም ኣድላይነቱ ከም ኩነታቱ ኣብቲ ኦፊሻል ነገር ፎርምታት ድዩ ብዓዲ ድዩ ፍርዲ ድዩ ገለ ድዩ እዚ ካልእ ሕቶ ኸውን። ኣብ ኣኼባታት ግን ምስ ግዜን ሕፅረታትን ናይቲ ኩነታት ዘለና እንድሕር ክንረዳዳእ ንኽእል ኮይንና ሓደ ቋንቋ ጥራይ ክንጥቀም ፀገም የብለይን። ዋላ እኳ ክልቲኡ ክማላእ ኣለዎ ዝብል እንተኾንኩ ኣብ ናይ ትማሊ እዚ ጎሎ ኣይነበረን ወይ ኣብዚ ዘይተተርጎመ ኣይነበረ ክብል ኣይክእልን እየ። ግን ኣይነበረን ፈፂሙ ከዓ ክብል ኣይክእልን እየ። ግን ከዓ ኣብ ገለ እዋናት እንታይ ይኸውን ኣሎ? እቲ ብዓረብኛ ነፍሱ ክገልጽ ዝኽእል ብትግርኛ ዝብርትዖ ብዓረብኛ ዝዛረብ ከይተተርጎመ ይሓልፍ። ስለምንታይ? መብዛሕትኦም እቲ ዓረብኛ ይርድኣና ይብሉ። ሕጂ እዚ ዓይነት ጣቋ ዘለዎ ኣብ ክንዲ ናይ ዲቫይሲቭ እዚ ዝመቃቅል ከም ኣይደንቲቲ ኣነ በይነ ከማኻ ይኩን ዝዓይነቱ ዘይብሉ ኣገባብ ተጠቂምካ ኦፊሻል ላንጉጅ ኣብ ተግባር ከተውዕሎ እድግፎ። ክንቃለሰሉ ከዓ ኢና ክሳብ መወዳእታ። ሰላም። ኦኬ፣ መንደኽለ፣ መንደኽለ ናትካ ሪጋ። ኦኬ፣ የቐንየለይ ሓይሊ መለሲ ሓወይ። ሓደ ኣለኹ፣ እስከ ሓደ ሓደ ክቡራት ኣሕዋት። ኦኬ፣ የቐንየለይ ሓይሊ መለሰይ። የቐንየልና እውን ሕድሪ ጀጋኑና። ከምዚ ኢልኩም ጋሻ ምዕዳብኩም እሞ ኻኒ እዋናውን ኣገዳስን ጉዳይ እዩ። ክቡር ጋሻና እንኳዕ ደሓን መጻኻ። ኣነ ክሓቶ ደልየ ዘለኹ ሕጂ ኣብዚ ደላይ ፍትሒ ዘሎ መንእሰይ፣ ንሕና ደለይቲ ፍትሒ ኢና፣ ስርዓት ገዲፍና መጺና፣ ኣብቲ ሓቂ መስመር ኣለና። ኣብቲ ሓቂ መስመር ኣለና። እና እውን ንዛረብ ካተዓሉን እቲ ንጹር መገድኻ ሒዝና ኣለና። ሕጂ ኣነ እንታይ እየ ክብል ዝደሊ፣ ምስዞም ደለይቲ ህግደፍ ወይ ከዓኒ ናይቲ ስርዓት ተደናገጽቲ ሰባት ከመይ እንተኾነ እቲ ዝምድናና ክትብሎ ክትገልጸልና። እዚኣሲ መንእሰያት ኢና፣ ኩልና ኣብቲ ስርዓት ዘለዉ መንእሰያት ኣለዉ፣ ኣብዚ ንሕና ንደልዮ ዘለና ፍትሒ እውን መንእሰያት ኣለና። ከመይ እንተኾነ እዩ እቲ ምቅርራብና ወይ ከዓኒ ኣገዳሲ ክኸውን ዘለዎ? የቐንየለይ። ማይክ ፍሪ። ሰላም፣ ሰላም ዝሓወይ፣ ዝወደይ። I think communication መጀመርያ መፍትሒ ናይ ዝኾነ ሽግር እዩ። ዝርርብ ክቋረጽ እንከሎ ውግእ ጥራይ እያ ኔክስት። ንሳ ንባዕላ ፓርት ኦፍ ውግእ እያ። ሕጂ ክንዋጋእ ከኣ ሓሲሙና ከፊኡና እንተዘይኮይኑ ድሌት የብልና ከም ህዝቢ ነንሓድሕድና። እምበኣር፣ እታ ቀዳመይቲ ሰብ ክገብራ ዘለዎ ናይ ነፍሱ ኮንፊደንስ ካብ መርገጹ ሓደ ናብትን ናብትን ከም ንፋስ ዝጠዋውዮ ዘይኮነ ምዃኑ ንነፍሱ ምትእምማን እንተፈጢሩ ከመይ ምስ ካልኦት ኮሚኒኬት ይገብር ይፈልጥ እዩ። ኮሚኒኬት ክትገብር ከለኻ ምስ ካልኦት ከተረድኦም ክርድኡኻ ናትካ ሓላፍነት እዩ። ሕጂ ክርድኡኻ እንድሕሪ ክትገብሮም ክኢልካ ዋላ ከይተረድኡኻ እንከለዉ ከዓ ኮሚኒኬት ጌርካ ብዘይ ውግእ ብዘይ ባእሲ ክትከይድ እንተኽኢልካ ጃህዝ ኣለኻ ወይ ሬዲ ኣለኻ። እዚ ብቕዓት እዚ ኣብ ውሽጥና ክነጥርዮ ኣለና። እቲ ፍርሂ ካብ በዚኣ ኣትዩ፣ በዚያ መፂና ክኣትውና እዮም ህግደፍ። ገለ ካብኡ እያ ትነቅል። ፀጥታ የድልየካ፣ ጉርሒ የድልየካ፣ ብቕዓት የድልየካ። የስ፣ ግን ከዓ ዝኾነ ይኹን ወዲ ሃገር ካብ ነንሓድሕዱ ምዝርራብ ጠጠው ዘብል ኩነታት የለን። እንተደልዮም ይእበዩኻ፣ you have no choice። ንስኻ ግን ኢንፋክት ንቕሓት እናሃለዎ ክኸይድ እንከሎ ሰብ ከምዚ ዓይነት ሃይማኖት ዝብልዎ፣ ከምኡ እውን ኣብዚ ፖለቲካ ዝያዳ ሓላፍነት ኣሎ ዝብል ዕግበት እዩ ዘለኒ። ሕጂ እቶም ዘይክእሉ ስትሬት ናብ ፀርፊ፣ ናብ ባእሲ፣ ናብ ገለ እዮም ዝኣትዉ። ካብዚ ትገድፎ እንታይ ኣለካ ኮሚኒኬት ትገብር ምስኦም፣ ብኡ ኣይተፍርን ኢኻ። ሪታሊኤት ምግባር ከም ዝሰኣንካ ገለ ኣምሲሎም ፈሪሀ ድየ ኢልካ ኣብኡ ክትኣቱ ደፍኡኻ ስለ ዝኾኑ ነዚ ምግዳፉ እንድሕር ዝኾነ ይኹን ኮሚኒኬሽን ድዩ ኣብ ኣኼባኻ ክመፁ እንተኽኢሎም እንተደፊሮም ወይ ኣብ ኣኼቦም ክትከይድ እንተፍቂዶም፣ ከምዚ ኣብ ኣሜሪካ ዘጓነፈ ምስ በዓልቲ ፍትሒ፣ ፍትሒ ዘይክትስሩ ሕጂ ኮሚኒኬት ምግባር ደረት የብሉን ዝብል እምንቶ እዩ ዘለኒ። ደረት ንነፍሰይ ከዓ ገይረላ ኣይፈልጥን። ኣብቲ ሓፍ ኣቢሎም ከውፅኡኒ ምዃኖም ዝፈልጠሉ ከዓ ኣይከይድን። የቐንየለይ። ኦኬ፣ ታንክ ዩ። ስማዕ ኣለኹ ዶ? ስማዕ ኣለኹ፣ ስማዕ ኩሉ ተስፋ ገብር። ሓድነትና ኣለኹ ዶ? ቀረባ 2 ሰዓት ጋሻና ኣንዊሕናሉ ኣለና ብዘይ ዕረፍቲ። ሓድነትና ኣብ ቀረባ እንተለኺ፣ ጋሻና ዕረፍቲ ሂብና ናብ ቁሩብ ሕቶታትን ርእይቶን ለበዋን ክንቅበል። ሓድነትና ኣብ ቀረባ እንተለኺ ጋሻ ከነዕርፎ፣ 2 ሰዓትን ገለን ገይሩ ጋሻ። ገለ ቁሩብ ክንቀሳቐስ ማይ ክሰቲ ከዕርፍ ጋሻ። እስከ እወ ንሓድነት ገለ ኣለካ ዶ ዘቐረብካዮ? እወ ንሓድነት፣ ደሓን ኢኻ ክስታይ ክተስምዓና ትኽእል ኢኻ። ጋሻ ቁሩብ ዕረፍቲ ክንህቦ። ኣይቀረብኩን ሓይሊ መንእሰይ ሓወይ፣ የለና ቀረብካ ኣይተዳለኹን። ቁሩብ እምበር ነዚ ሰማይ እንዳዓረፈ ከሎ ሻሂ እንዳሰተየ ከሎስ መስማዕናዮ ብሓቅኻ። እወ ቁሩብ፣ እወ ንሱ ክዓርፍ እንቀሳቐስ ማይ ክሰቲ፣ ኦኬ፣ ሓድነትና የላ እንድያ ወይ ጎተና የለን። ኦኬ። እስከ ምን ኣሎ እሞ ካብዞም ዘስምዑ እስከ። ኣዋይ፣ ገረሚ። ኣራይ ዝሓወይ። ኦኬ፣ ታንክ ዩ ደንካልያ። ስማዕ ኣለኹ ዶ? እስማዕ ኣለኹ ዳንካልያ፣ ኣብ ማይክ ኣለኻ። ወዲና፣ ኣይ ቲንክ ናይ ዕረፍቲ ጋሻና። እስማዕ ተለኹ። ታንክ ዩ፣ ታንክ ዩ። ኦኬ፣ ምውራድ ኣብያትካ ኣላ ማለት እዩ። ምውራድ ኣብያትካ ኣላ ደንካልያ። ደንካልያ ምውራድ ኣብያቱ ጸኒሓ። ኦኬ። ሕቶ ተዘይብልኩም ክቡራት ኣሕዋት፣ ቅድሚ ናብ ርእይቶን ለበዋን ምስጋርና ንጋሻና ዕድል ክህቦ እየ። ሕቶ ዘለኩም፣ እስከ እዚ ንዓይ እዚ ሓድሽ ፓልቶክ ኣየርእየኒ እዩ፣ ከመይ እንታይ እንታይ እቲ ናይ ሬጋን እቲ ናይ፣ ሕቶ ተዘይብልኩም ምልክት ሃቡኒ። ሕቶ ተዘይብልኩም ንጋሻና ኣብዚ ናይ ሎሚ ዝነበረ ኣርእስትና፣ ተቓላሲ ኤርትራዊ መንእሰይ ትማልን ሎምን ዝብል፣ ምስኡ እውን ዝቐረበ ሕቶታት ብዝያዳ ዝጎደለን መመላእታን የድልዮ እዩ ዝብሎ ንጋሻና ኣብኡ ከሎ ንመንእሰይ ናይ ሎሚ ክብሎ ዝደሊ መልእኽቲ እንተለዎ እውን ንጋሻና ናይ መጠረሽታ ዕድል ንጋሻና ክህቦ እየ። ደሓር ብድሕሪኡ ሕቶታት፣ ናብ ርእይቶን ለበዋን ክንሰግር ኢና። ክቡር ጋሻና፣ ኣይ ሆፕ ተመሊስካ ክትህሉ ምሳና። ዕረፍቲ ወሲድካ ቁሩብ ዕድል ሂብናካ፣ ኣንዊሕናያ ከማን ዕረፍትኻ፣ ቴክኒካል ክስታይ ኮይንና ጸኒሕና። ጋሻና ኣቶ ጎይትኦም መብራህቱ፣ ትሰምዓኒ ተለኻ? ኣቶ ጎይትኦም መብራህቱ፣ ምሳና ተመሊስካ ተለኻ? ኣቶ ጎይትኦም መብራህቱ። ኦኬ። እሞ ክቡር ጋሻና፣ ዕድል ንዓኻ፣ ገለ ክምልኣሉ የድልዩ ትብሎ ካብ ዝቐረበ ሕቶታትን ኣብኡ ከለኻ እውን መልእኽቲ ንመንእሰይ ናይ ሎሚ ዘለካ ምኽሪ ዕድል ንዓኻ ክህበካ ክቡር ጋሻ። ከይፀኸሎ ከይገበርኳስ ዘረባ ጀሚረ። ብጣዕሚ ክብረት ይሃበለይ። መንእሰይ ባዕሉ ነቲ ሕሰም ስለ ዝሓለፎ፣ ሕጂ ኣነስ ኣብ ዝብጻሕ በጺሐ፣ ተቐቢሎሞ እፎይ ዝበለ ዝውሕድ ኣሽሓት ኣብ ሱዳን፣ ኣሽሓት ኣብ ኢትዮጵያ፣ ኣሽሓት ኣብ የመን፣ ከምኡውን ኣብ ዝተፈላለየ ካልኦት ሃገራት፣ ዘርሙ ዘርሞ ኮይኑ፣ ኣይምትካል፣ ኣይምፍራይ፣ ኣይምውላድ፣ ኣይምዝራእ፣ ኣይምንስድርኡ ከልዕል፣ እሱ ጥራይ ዘይኮነ፣ ዋላ እቲ ውሽጢ ዘሎ እውን ንዓመታት ብውግእን ወረ ውግእን ኣብ ስንጭሮ ጥራይ ሰፊሩ፣ ንስኻ መንእሰይ ዘይረዳእካያ ዓዲ መን ክረድኣ? ንስኻ መንእሰይ እንተዘይነቒልካ መን ክእሎ? ነፍሲ ወከፍ ሰብ ከኣ ዓዓቕሙ ክገብር ጥራይ እዩ ዝሕተት። ስለዚ ኣነ ክብሎ ዝኽእል ነዚ መንእሰይ እንተሃልዩ፣ ምስናይ ኩሉ ዘጓነፈካ፣ ምስናይ ኩሉ፣ ብድሕሪ ሕጂ እውን ትርእዮ ዘለኻ ጸገማት፣ ብዘይካኻ እዞም ኩሎም ስውኣትና፣ እዞም ኩሎም ፈቐዶ ቤት ማእሰርቲ ተሸሚሞም ዘለዉ፣ ብዘይካኻ መን እዩ ክረድኦም? ኣፍካ ክትከፍት፣ ጁባኻ ሃሰስ ክትብል፣ ክትስራዕ፣ ሰላማዊ ሰልፊ ክትገብር፣ ኩሉ ዕድላት እንከለካ፣ ካብ ማእሰርቲ ናብ ማእሰርቲ ከይኮነካ ውጻእ ካብኡ ጀሚርካዮ ኣለኻ። ብዙሕ ለውጢ ኢና ንርኢ ዘለና፣ ግን ከኣ ንውሽጢ ገጹ ክሳብ መልእኽትኻ ዝበጽሕ ኣጆኻ ክብሎ ደሊ። ብእውነት፣ ኤርትራ ካብ ዘሐብና ነገር እንተሃልዩ፣ እንተነይሩ፣ እቲ ስቴድፋስትነስ፣ ጽንዓት፣ ትብዓት፣ ክገብር እየ ምባል፣ ክቕይር እየ ምባል፣ በዚ ኢና ንፍለጥ ነርና። እዚ ኩሉ ጠፊኡና ኣሎ። ኤርትራዊ ምዃን ዘኹርዕ ዝነበረ ዘሕፍር ኮይኑ ዓይነት ተራእዩና። ዓድኻ ዶ ሓፊርካ ትሃድመሉ ኮንካ? ሕጂ ግን፣ ንሕና ጥራይ ዘይኮናስ ዓለም እውን ትጽበየኩም ኣላ። ዋላ ንረብሕኦም ክገብሩ ዝደልዩ ከመይ ከም ዝጋላበጡ ርኢናዮም ኢና። ስለዚ ዋላ ነቶም ኣንጻርቲ ንሕና እንሓስቦ ዝሓስቡ እንተ ደኣ ነቒልና፣ እንተኾነ ክቕበልዎ፣ እንተዘይኮነ ከኣ ኣንጻሩ ጠጠው ክብሉ ከም ዘይክእሉ ክንገብሮም ንኽእል ኢና። ኣጆኹም፣ ኣጆና። ናይ ብሓቂ ክብረት ይስምዓኒ ምሳኹም ምምሳየይ፣ ሕድሪ ጀጋኑና። ቀጽልዎ ከኣ እስኹም። ቀሊል ኣይኮነን ትገብርዎ ዘለኹም። ካብኡ ተረፈ ኮሚኒኬሽን ብቐጥታ ስለ ዘይብለይ፣ ትማሊ ኣብቲ ናይ ይኣክል ምሸት ሰብ ረኺቡ፣ ናይ ክልተ ሰብ ሓደ 20 ፓውንድ ዘውፀ፣ ሓደ 100 ፓውንድ ዘምፀ ንሕድሪ ጀጋኑና ኣመሓላልፈልና ኢሎምኒ። በቲ ፔይፓል ሎሚ ንግሆ ሰዲደዮ፣ በጺሑ ክኸውን ሃሰስ በልዎ። ብኸምዚኣ ገይረ፣ ዘረባይ ክድምድም እየ። ጥዑም ምሸት፣ ጥዑም ለይቲ፣ ደሓን ቀንዩ፣ ክሳብ ካልእ ግዜ ንራኸብ ከኣ። እሞ የቐንየልና ዘማይ፣ የቐንየልና። ለበዋ ኣላትኒ ዘማይ፣ እንታይ እያ እታ ለበዋ ከኣ? ይቕሬታ ሓይሊ መንእሰይ ከሓሊፈኩም። እታ ለበዋ ከኣ እንታይ እያ? ሸምጊልና ኢና፣ ንሕናስ ንዓቢ ኣለና፣ ኣብ ሩማት ኣብ ፓልቶካት ኣይንመጽእን ኢና ኢልካ ከይትኸውን እሞ፣ ነቶም ምሳኹም ዘለዉ መናእሰይሲ ናብዚ ሕድሪ ጀጋኑና እንተሰደድካዮም፣ ሒዝካዮም እንተመጻኻስ፣ ዝበለጸ ነይሩ። ስለዚ ተባዓት ዝኾና መናእሰይን ዘለዋ ኣለዋኹም፣ ኣለኹም እሞ፣ ስለዚ ናብዚ ሕድሪ ጀጋኑና ከኣ ሓደ ምሸት ዕዱማት ኮይኖም ክመጹ እንተሰደድካዮምሲ ዝበለጸ ነይሩ ኮይኑ ይስምዓኒ። ፍቓድካ እንተኾይኑ ሰላም በለለይ ከኣ ንስድራ። የቐንየለይ። እታ ታንኪዩ ሓድነትና፣ እወና ሓድነት፣ እወና ሓድነት፣ ታንኪዩ። ከምኡ እውን ክቡር ጋሻና ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና፣ ገዲም ተጋዳላይ ኣቶ ጎይትኦም መብራህቱ፣ ብሽም ኩሎም ብሽም ገዛናን እንዳመስገና፣ ከምታ እወና ሓድነት ዝበላ፣ ኣብኡ ከለና፣ ኣብ ቀጻሊ እውን ከምዝን ካልእን ተመሳሳሊ ኣርእስቲ ኣስተዋጽኦ እንዳገበርና እንዳተመላላእና ክንከይድ ከምዛ ናይ ሎሚ ዕድሜና ኣኽቢርኩም፣ እዋናዊ ዝኾነ ንመንእሰይ ናይ ትማልን ናይ ሎምን ብዝያዳ ዘዘኻኽርን ዘተባብዕን ኣርእስቲ ኣገዳሲ እዩ። ክቕጽል እውን ንደልየና። ተራ ናይ መንእሰይ ናይ ሎሚ እንታይ ክኸውን ኣለዎ ኣብ ሃገራዊ ቃልሲ ዝኸይድ ዘሎ። ሕጂ እውን ደጊመ፣ ክቡር ገዲም ተጋዳላይ ኣቶ ጎይትኦም መብራህቱ፣ ብሽም ኩሎም መሳርሕትናን ብጾትናን እንዳመስገንኩ፣ ኣብ ህይወትን ናብራን ስራሕን ኣሳልጦን ዕድመን ዓወትን ብሽም ገዛ ሕድሪ ጀጋኑና ንምነየልኩም። ኣብ ቀጻሊ ኸኣ ብሓደ ኣለና። ካልኣይ ታንክስ ደድልያ እውን እታ ኣብ ትማሊ ኣብ ሎንዶን ብኣኻ ገይሮም እውን ንስኻ እውን ሰዲድኩመን ዘለኹም። የቐንየልና፣ የቐንየልና ክቡር ጋሻና ኣቶ ጎይትኦም መብራህቱ። ክቡራት ኣሕዋት፣ ናይ ሕቶን ናይ ርእይቶን መደብ በዚ ኣጋጣሚ ዛዚምና። ለበዋ፣ ርእይቶ፣ ምኽሪ ዘለኩም ክንቅበል። እስከ እዚኣ ሓዳሽ እንድያ፣ እዚኣ ፓልቶክ ሓዳሽ እያ። ክደልያ ኣለኒ ከመይ ገይረ ቀይሕ ከልዕለልኩም። ሓንሳእ ተጸመሙኒ ማለት እዩ፣ ተጸመሙኒ ቼክ ክገብር። ኩለብ ከነልዕለሉ። ኣይተላዓለትን፣ ኣይተላዓለን ኣሎ። ኣየልዓልኩልኩም፣ I think። እስከ፣ ኦኬ፣ እዚኣ እዚኣ ክትከውን ኣለዋ። እስከ። ኦኬ፣ ደሓን፣ እስከ መን ኣሎ እሞ እዚኣ ከልዕለልኩም እንደ ደልየ፣ ቀይሕ ከልዕለልኩም። እዋ፣ ቀይሕ፣ ከመይ፣ ኣሚን። ኣይተላዕለልኩምን እስከ ዝኣቱ። ኦኬ፣ ማይክ ክትሕዝዋ ተደሊኹም ሓንሳእ ሪጋ እንዳሓዝኩ ማለት እዩ። ንርእይቶን ለበዋን ምኽርን ማይ ሪጋ እንዳሓዝኩም ደሓን ከልዕለልኩም እየ። At the same time ክስታይ ክገብራ እየ ከዓልያ እታ ቀያሕ ንገዛ ኩሉ። ሪጋ ግን ክትሕዙ ኣለኩም ከልዕለልኩም መታንቶም ርእይቶን ለበዋ ምኽሪ ክትብሉ። ሓይሊ መንእሰይ የለኻን። ሓይሊ መንእሰይ፣ ሓይሊ መንእሰይ ወዲቅካ ኣለኻ። ናይ ደልየ ኣለኹ ሬዶ ክገብራ። ኦኬ፣ ኦኬ፣ ሕራይ፣ ሕራይ ዝሓወይ። I think ሕጂ ሬድ ኦፍ ኮይና ኣላ ገዛ ኩላ ዘይተጋጌ። ማይክ ክትሕዝ ኣይትኽእልን ግን እስከ እወን ሓድነት ፈትና፣ ፈትና እስከ። እዚ ሓድሽ ንዓይ ኣልጊስካለይ እንዲኻ፣ ካብ ዓንተወይ እኮ እዩ ክዛረብ። ኦኬ፣ ኦኬ። እወ፣ ክስታይ ክሪኣ ኢለ እንደ። ባጎን እውን ኣልጊስካሎም ኢኻ። ስለዚ እወ፣ እቶም ዓንተወይ፣ እቶም ዝሓተትኩም ሲ፣ እወ፣ ሬድ ኦፍ እዩ ነይርኩም። ዝሓተትኩም ሬድ ኦፍ እዩ ነይርኩም። የብሎም። ሕጂ ኣልጊስካሎም ኣለኻ ሓይሊ መንእሰይ። እወ፣ ሕጂ፣ እወ፣ ለጊሳ ኣላ፣ ሕጂ ሪኣ ኣሎ፣ ኩላ ሰብ ለጊሳ። እዛ ሓዳሽ ኣብቲ ኣድሚኒስትሬሽን ከማን ክንላለዮ ኣለና። ሽግር እንድዩ ኮይኑ እዚ ክልተ መዓልቲ ወነ ሓድነት። ባዕልኻ ነታ ማይክሮፎን ከመይ ጌርካ ትሕዛ፣ ኣበይ ዘሎ ገለ፣ እዚ ሓድሽ ፓልቶክ፣ እሱ ጥራሕ ዘይኮነ ከም ኣድሚኒስትራተር ከማን፣ ኣብቲ ኣድሚኒስትሬሽን ከማን ካልእ እዩ። ንዑ ከማን ጸገም እንዲ ኮይኑ እዚ ናይ ፓልቶክ ነገር። ብቐዳማይ ዩቱብ ወሊዐ ገለ መለታት ከም ገለ ከጥፍኦ በቲ በቲ። እቸም ዘቐንየልና ንጎይትኦም ደምጻኻና ኸዓ፣ ንምጻኹምና ኸዓ የቐንየልና። ክቡራት ኣሕዋትን ሓፍትን፣ እወ፣ ዘማይ ኣለውና ስለ ዝኾነ ኸዓ ይኮንኩን። ኔክስት ዊክ፣ ስለ ዝኾነ ኣጋይሽ ይኮንኩን። ኣለውና። ከምኡ ኔክስት ዊክ እውን ኣለውና። በዓል ኦኬ። ቆርጣጥ እውን ከምኡ፣ ኣብዚ ገዛ ኣብ ሓፂር እዋን እውን ክመፁ እዮም ድምፆም ከስምዑና። ኦኬ፣ ዝሓወይ፣ የቐንየልና። ዲጄ ከዓ ሰላም መፂ ኣሎ። ሰላም፣ ሰላም፣ ዲጄ፣ ይትካል ዒልካ ሰላም በለና። መርሓባ፣ ዲጄ፣ ጋላክሲ መፂ ኣሎ። እወ፣ መፂኦም ኣለዉ። እቲ ናይ ሎሚ ዝነበረ ኣርእስቲ ከም መዘኻኸሪ፣ ሕራይ። ክቡር ጋሻና ገዲም ተጋዳላይ ጎይትኦም መብራህቱ፣ ተቓላሲ ኤርትራዊ መንእሰይ ትማልን ሎምን እዩ ዝብል ነይሩ ኣርእስትና። ኣብኡ ርእይቶ ክትቅጽሉ ተደሊኹም ወይ ሓሳብ እንተለኩም፣ እቲ ርእስቲ ክደግመልኩም ከማን ነቶም ደንጒኹም ድሕርኩም ዝኣተኹም፣ ተቓላሲ ኤርትራዊ መንእሰይ ትማልን ሎምን ዝብል ዘተ፣ ሰሚናር ነይሩና ብክቡር ጋሻና ገዲም ተጋዳላይ ኣቶ ጎይትኦም መብራህቱ። ጽቡቕ፣ ክስታይ እውን ቀሪቡ። እቲ ናይ ትማሊ መንእሰይ፣ እንታይ ይመስል ነይሩ? እዚ ናይ ሎሚ መንእሰይ ከዓ እንታይ ይመስል? እቲ ናይ ትማሊ መንእሰይ እንታይ ዕድላት ወይ ዘይ ዕድላት ኣይነበሮን? እዚ ናይ ሎሚ መንእሰይ ከ እንታይ ዕድላት ኣለዎ? እንታይ ከ ተጻብኦታት የጋጥሞ? ዝብል ብሕቶን መልስን እውን እናሰፍሐ ከይዱ። ኣብኡ እዩ እቲ ናይ ሎሚ ኣርእስቲ። ኣብዚ ሓሳብ ርእይቶ ክትህቡ እቲ ገዛ፣ ንዓኹም። እወ፣ ንሓድነት፣ ስማዕ ኣለኹ ዶ? ኣነን ንስኻን ጋሻናን ጥራሕ ኢና ዘለና መስለኒ፣ ኣብዚ ናይ ርእይቶ ምሃብ ከማ። እ? ኣለኻ ሃይለ መንእሰይ ሓወይ፣ ናይ ሎሚሲ ናይ መንእሰይ ሕቶ እንከላስ ገሪማሃኒ እኮ እያ ንባዕላ። እዋ፣ መንእሰይ እዚ? እቲ መንእሰይ ኣብዚ ሕጂ ኢንፑት ክገብር ነይርዎ፣ ኣብዚ ፊድባክ ናይ ክህቦ ብሓቂ። ነይርዎ። እንተኾነ ግን፣ አዎ። እዚ መንእሰይ ጋሻ ከማን ሓቲተ እንታይ ተጻብኦታት ኣለዎ? ቀስ ኢልና ደኣ አዎ። ነብስና ክንፍትሻ ኢና መንእሰያት እምበር፣ ገለስ፣ እ? እዮ ማለት መድረክ-ላይ ኣንተ ወይ ጽቡቕ ተዛሪቡ ነይሩ፣ ሓቂ እዩ። እዋ። ስለዚ ኣለና ኣይተናእሱና ዋላ ከማን ደይብሉና፣ ምኽንያቱ ካብቲ ሕቶ ዘቕረብክዎ እዚ እንታይ ኮይኖም እዮም ዓዲ ገዲፎም ዝመፁ ክብል ከለኹስ፣ ዋ፣ እታ ሓትነት እንታይ ኢኻ ትብል ዘለኻ ኢሎም ከማን ክማጎቱ ክመፁ ነይርዎም ነው። ኢዮኤል። እዋ። እዋ፣ እዚ መንእሰይ ሲ ሓቂ ዘረባ፣ እዚ ኣገዳሲ ኣርእስቲ እዩ፣ ናቱ ርእስቲ እዩ። ነዚ ኣዋ። ርእስቲ እቲ መንእሰይ እውን ክመርሖ ይኽእል እዩ፣ ክመርሖ እዩ ከዓ ዘለዎ። ናይ ብሓቂ። እንተኾነ ግን፣ ኣብ ጓል መገዲ ኣርእስቲ እንተምፂኻ ግን ኣይንሕኽን እዩ መንእሰይ። እም? ዝኾነ ኮይኑ ክንገድፈሎም ጋላክሲ፣ ጋላክሲ እዋ፣ ሪጋ፣ ሪጋ፣ ሪጋ ኣይኮነን። ኣነ ርኢ ኣለኹ ሰብ ኣብ ላዕሊ፣ ግን እዚ እቶም ቪድዮ ወሊዖም ዘለዉ እዮም ኣብ ላዕሊ ዘለዉ። ኖ፣ ኖ፣ ሪጋ የለን። የለን ሪጋ። ኖ፣ ሪጋ ሃይለ የለን። መንእሰይ ሓቢቢ። እዋ። መርሓባ። ኣረ፣ ወሪደልካ እዩ። እዚ መንእሰይ እዚ ኣነ ጨጉርኻ ጠቕልል በሎ እምበር፣ ኪድ ከኒ ጸርፊ ስማዕ በሎ እምበር፣ እንታይ ከቃልስ ኢልካ ካብዚ ዲኻ ፍታሕ ትሓስብ ዘላ? እ? ኣንታ፣ እቲ ዝርጋሕ ዝብሉ እኳ ደቂ 13፣ 14 ዓመት ከሎ እዮም እኮ ሃገረ ኢሎም ዝኸዱ ነይሮም። እዚ ደኣ ቁኑን ዝኾነ መንእሰይ እዚ ፍታሕ ከምጽእ ኢልካ ተሓሲብካ የለኻን ማለት እዩ። ምናልባት እቲ ኣብ ውሽጢ ዘሎ መንእሰይ ተልካኒ እያ። ተረዲኣኒ? እቲ ውሽጢ ዘሎስ ደሓን ነዚ ሰሚናርና፣ ጽባሕ ክሰምዖ እዩ፣ ክበጽሖ እዩ። ደሓር ናቱ ክስታይ ከዓ ክህብ እዩ እቲ ውሽጢ ዘሎ። እቲ ብዚ ዝሳተፍ ዘሎ ግን ዝያዳ ነዚ ናይ ሎሚ ኣርእስቲ፣ ንሱ እዩ ክስታይ ክገብሮ ዝግብኦ ሕጂ ነው። ናቱ እዩ ያ፣ ኣርእስቲ እሱ እሞ እዩ። ጸገም ኣለዎ እኮ ሓይሊ መንእሰይ ሓቢቢ። እቲ መንእሰይ ተረዲኻ ቀዳማይ ከምዚ ዝበልካዮ ንቕሓት የብሉን ከይንብሎ ንኽፉእ ግብሪ እምበር ንጽቡቕ ግብሪ ንቕሓት ንኽፉእ ግብሪ እውን ንቑሕ እዩ፣ ተረዲኻኒ? ሕጂ ብዋድሕ ኢኻ ተስምዖ ዘለካ ማለት እዩ፣ ተረዲኻኒ? ብዛዕባ እዋ። ሃገር ክስመ ኪሎ ሃገር በዓል ኣዲኣ ትፍለጥ ኢሉ ዝኸይድ ዘሎ፣ ተረዲኻኒ? ኩሉ ሰብ እዩ እኳኒ፣ ዓቢና ንእሽትና ዓበይቲ ወላ እቶም ዓበይቲ ካ ከመና ሰሃራን ባሕርን ሰጊሮም ዝመጽኡ እዩ ማለት እዩ፣ ተረዲኻኒ? ከምኡ እንተኾይኑ ኸ፣ ናብዚ ቃልሲ ዝመጽእ እንተኾይኑ ኸኒ ክዝርግ እምበር ክዕሪ ንህዝቢ ክእክብ ብህልኽን ብቕርሕንትን መሊኡ ዝመጽእ ማለት እዩ። እቲኦም ንመጽእ ከማን እቲኦም ብቕርሕንትን ዝመልአናን ብጽልእን ዝመልአናን ዝዓወርናን እምበር፣ በቃ ሊበራል ዲሞክራሲያውያን ኮይኖም፣ ክስታይ የለውን ማለት እዩ። ያ፣ ያ፣ ሰላምታ ዓቢ ያ፣ ብብዝሒ ክስታይ ኮንኩ፣ ያ፣ ነቲኦም ውሕዳት ገለ ኮንኩ፣ እቲኦም ውሕዳት እኳ በቲኦም ብዙሓት ስለ ዘይውከሉ እምበር ሰላምታ ዓርኪ፣ ይሰማማዕ እየ ምሳኻ ማለት እዩ። እቲ ዝበዝሐ ግን ሕጂ ካብዚ መንእሰይ እዚ ፍትሒ ከምፅእ፣ ፍትሒ ፍትሓዊ ጥራይ ከምፅእ ዝኽእል። ኖስ ጓል ትኹን ቆልዓ ይኹን ስማርት ዝኾነ ንፍትሒ ሬዲ ዝኾነ ዓብዪ ይኹን ንእሽተይ ንዓመፅ ክውግድ እየ ዝበለ ኣካል ዋላ ኣደ ዓባየ ትኹን ክተምፃ ትኽእል እያ። ተረዲኣኒ? ምኽንያቱ ንፍትሒ ክትግስግስ ከለኻ ብረት ኣይኮንካን ትፀውር። ኣብ እምሮኻ እዮም ዘፁሩኻ። እምሮኻ ክሊር ይገብርዎ። የእምሮኻ ይሓፅብዎ። እምሮኻ መፃኢ ነገር ዘለዎ፣ ራኢ ነገር ዘለዎ፣ ባርያ ንኸይትኸውን፣ ኣብ ዘይረብሕ ነገራት ዕንክሊል ንኸይትብል ክሊር ይገብሮ፣ ይሓፅብዎ ማለት እዩ። እዚ ጥቕሉል እዚ፣ እዚኦም ተጠቕለሉ ምስ ባጌቲ ጠቕሊልኩም ምስ ባጌቲ ከልሱ በሎም እምበር፣ ዋላ ሓንቲ ዝፈልጦ ነገር የብሉን ለካ ኣለዉ። Is nothing፣ ይፈልጥ እዩ፣ ገለመለ ይፈልጥ እዩ። ኮነ ኢሉ ነግረካ ፀይቂ ከም ዝወለዱ እዚ የለን ለካ ኣለዉ። እዚ እኳ ምጽኣት ዓለም ዝበሃል ኣሎ እኳ። እዚ ኣክር ዘበን፣ እቲኦም ዓረብ ዝዛረቡ እስከ ሓባ ሓባ ግበሩ። ጽሑፍ ኣሎ፣ ትረዲኦምኒ? ኣብ ሰማይን ኣብ ምድርን ሓጢኣት ክበዝሕ ከሎ ልክዕ ሕርኩስ ወለዶ ይውለድ ይበሃል። ትረዲኦምኒ? እዚ ተረዲኻኒ? ክፉእ ምስ ዝበዝሕ ማለት እዩ። ካብ ላዕሊ ናብ ታሕቲ ክኸይድ ከሎ ክፍኣት ምስ ዝዕለሎ ክፉእ ወለዶ ጥራይ ክውለድ ዝኽእል ማለት እዩ። ተረዲኣኒ? ሕጂ ካብዚ ኮንካን ፍትሒ ንእሽተይ ይኹን ኣነ ዓብዪ ይኹን ኣደ ትኹን ወዲ ትሕቲ ዕድመ ይኹን ከምፅኣ ይኽእል እዩ። እቲ ከምፅኣ ከሎ ፍትሒ፣ ሰባት ቀቲሉ ከምፅእ ዘይክእል እንታይ ደኣ ክሊር ኣእምሮ ኣፅርዩ ስለ ዝቐትል ማለት እዩ። ንዓመስቲ ኣእምሮኻ ክሊር ምስ ትገብሮ፣ ኣእምሮኻ ምስ ትሓፅቦ ኢኻ ኣብኻ ትቐትሎም ማለት እዩ። ተረዲኣኒ? እንታይ እሞ እዚ ህግደፍ ዘሎ እንታይ፣ እዚ ህግደፍ ዘሎ እኳ እቲ ወለዶ ገለ ንብሎ ዘለና፣ እቲ ህግደፍ ዘሎ እቲ መንእሰይ፣ እቲ ኣብ ደለይቲ ፍትሒ ገለ ዝበሃል ዘሎ ዘሴም ሓደ እዩ፣ ዝፈልዮም ነገር የብሎም። This ደንቆሮ is ደንቆሮ። ደንቆሮ፣ ደንቆሮ፣ ደንቆሮ። በላሕቲ መንእሰያት ነይሮም እንተዝኾኑ ኣብ ዝኾነ ነገር ነዛ ሃገር እዚኣ ትኽ ምስ ኣበሉ ምስ ወሰድዋ ነይሮም። ደናቁር፣ ብዙሓት ደናቁር ስለ ዘለዉ እዮም ማለት እዩ። ተረዲኦምኒ? ሕጂ ኣነ እቲ ኣቦና ዝዛረቦ ዝነበረ ጽቡቕ እንድዩ። በዚኦም ክትሓሙ የብልኩምን። ኣበይ ኣለኹም እቲኦም ክሊር ዝኾንኩም፣ በቃ ስማርት ዝኾነ ሜንታሊቲ ዘለኩም? Is clear ናይ ዲክታተርሺፕ ካብ ሓንጎልካ ከውፅኦ ዝኽእል፣ ራእይ ክስኩዕ ዝኽእል ኣብ መንእሰያት ኣበይ ኣለኹም? ተረዲኣኒ? ኣበይ ኣለኹም እቲኦም ዓበይቲ? ኣበይ ኣለኹም እቲኦም ኣዴታት? እቲኦም በላሕቲ ምሁራት ናይ ትምህርቲ ዓቕምታት ዘለኩም፣ ንስኹም ወፂኹም ጥራይኹም ነቲ ቃልሲ ክትቅልስዎ ትኽእሉ። ዝቕልሶ የለን ሓረስታይ። ኣብዚ እዋን እዚ ግዜ እዚ፣ ቀዳማይ ክትሕዝዎ፣ ግዜ ደንቆሮ ግዜ ኣይኮናን ዘለና። ግዜ ምሁራት ግዜ እዩ ዘሎ። ናይ ምሁራት ግዜ እዩ ዘሎ። ናይ ስማርት ዝኾኑ ግዜ እዩ ዘሎ። ናይ መንእሰይ፣ ናይ ጓል፣ ናይ ዓቢ፣ ናይ ሽንጥሮ ከምኡ ተሪፉ የለን። ከምኡ እዚ ዘበን እዚ ዘበን ናይ ኣእምሮ ናይ ምምላእ እዩ። ሓንጎልካ ናይ ምምላእ እዩ። ተረዲኦም? እዚ ቀደም እዩ። መንእሰይ ቤለኻ ገለመለ ክሽከመልካ ገለ ከምኡ ዝበሃል የለን። ሕጂ ኣብዚ ዓለም እዚ ከምኡ ዝበሃል የለን። ኣብዚ ነብ ዘለኹ ሽወነ እቲ ወዲ 50 ወዲ 60 ገለን ዓመት እዩ ዝመርሐና ዘሎ። ተረዲኣኒ? It's clear. ሓንጎሉ ሙሉእ እዩ፣ ፉል እዩ። ሕጂ ዋላ ሓንቲ ቀደም እንታይ ነይሩስስ ጓል ብድንግላ ዘይነበረት ትመልሳ ማለት እዩ። ምክንያቱ እዚኣ ድሕረይ ክሳይ ኣይትገብርን እያ ማለት እዩ። ድሕረይስስ ኣይትዕርፍን እያ ክትከይድ እያ ገለ ዝብል ሜንታሊቲ ከምኡታት ነይሩ ወይ ከቲ ባህሊ ገለ መለ ተኣሲሩ ማለት እዩ። እዚ ናይ መንእሰይ ገለ ዝብል ምስኡ እቲ እዚ ኦልድ ፋሽን እዩ። ኦልድ ኣይዲዮሎጂ እዩ። ከምዚ ዝኣረገ ኣተሓሳስባ ኣምፂእኻ መንእሰይ ከምኡ ዝበሃል ኔቨር የላ። It's never። መርሕ፣ ንእሽተይ መርሕ፣ ጓል ትቃለስ፣ ሰበይቲ ትቃለስ፣ ህፃን ይቃለስ፣ ናይ ክሊር ናይ ሓንጎል እዩ። ኣብዚ ክስታይ ሪኢኹም ኣለኹም ኣብዚ፣ እዚኦም ኣብዚ ኢትዮጵያ እቲኦም ህፃውንቲ ቆለቦ ሪኢኹሞም ንኣሽቱ ቆለቦ ደቂ 3 ዓመት፣ ደቂ 7 ዓመት፣ ደቂ 9 ዓመት፣ 10 ዓመት ክሪት ተዛሪቦም ነር ሪኢኹሞም? ሜንታሊቲ ከምኡ እዩ። ሜንታሊቲ ናትካ ስማርት ምስ ዝኸውን፣ ኣእምሮኻ ምስ ዝኽፈት፣ ተረዲኻኒ? እንታይ ይዛረቡ ነይሮም? ውሽጢ ዓሚቖም ናይቲ ሃገር ዘሎ ሽግር ይዛረቡ ነይሮም። እዚኦም ደቂ 9 ዓመት፣ ደቂ ክስታይ ዓመት፣ ተረዲኹም? ሕጂ ሰብ ናይ ዕድሚኡ ናይ ዝቆፀረ ኣይኮን። ኣእምሮኡ ክሳብ ክንደይ ቆፂሩ ኣሎ፣ ብልሓት ናቱ ክሳብ ክንደይ ኮይኑ ኣሎ። ነዚ ዓለም እዚኣ ከንብባ ይኽእል ድዩ? ተረዲኣኒ? ከምኡ ቀደም ሕጂ እንታይ ነይሩ? ቀደም ኣብ ዘበነ ድንቁርና ገለ ነይሩ። መንእሰይ እንተሪኣ ሓንቲ ጓል ኣንስተይቲ ጠላዕ መንእሰይ ተሪኣ ዚጥ ዚጥ ክብል ተሪኣቶ ኣየዝስ ትብል። ግን ዋላ ሓንቲ ይገብር ሓደ ረሃፅ እዩ። ኣብ ዓራት ምስ ደይበ ረሃፅ ረሃፅ ኮይኑ እዩ ዝኸይድ። ምክንያቱ እቲ ሕልኩስ ተቐጢንላ ትነብሮ መንደላ እዩ። ተረዲኹምኒ? ኣይ የል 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 ሓውና ሓንሳእ ጽናሕ እሞ፣ ሓይሊ መንእሰይ ይቕጽል ኣሎ ድዩ? ኣብ ስታይኩም ይተሓላለፍ ከይህሉ ዓጺኹሞ ዲኹም? ና ዓጺኹሞ ኣሎ መስለኒ። ዓጺኹሞ ኣሎ። ኦኬ ኦኬ ኦኬ፣ ቀጽል ቀጽል ሓራይ። ሕጂ ንሱ እዩ ማለት እዩ ሓድነትና ክሊር። እስኻ ትመርሐኒ ትኽእል ኢኻ፣ እስኻ ሓንጎለይ ክተስተኻኽሎ ትኽእል ኢኻ። ኣነ ዝኾነ ወለዶ ምሳይ ይኮን ሓንጎሉ ስማርት ዝኾነ ሰብ ክጠዊ ይኽእል እዩ። ተረዲኦም? እሞ ዘይተዓፀወ ኮይትኩም ተኸታተሉ ደቂ ዓበይቲ። ሶ ከምዚ ዝብል ኣነ ንመንእሰይ እወ እወ፣ ዋላ ሓንቲ ተዘይተዓፀወ እውን ብስነ ስርዓት ክቕፅል ይኽእል እዩ ክሳብ ክስታይ ዝኸውን። ናይ ስኒትና.com ደሓን ክስታይ ክገብሮ እዩ፣ ንሱ ማናጅ ገብሮ እቲ ናይ ስኒትና.com። ፌስቡክ ናይ ሕድሪ ጀጋኑና ብስነ ስርዓት ጌርኩም ነቲ ርእስቲ እንድሕር ቀፂልኩሞ ፀገም ኣይክህሉን እዩ። ኣብቲ ናይ መንእሰይ ናይ ትማልን መንእሰይ ናይ ሎምን እንታይ ፍልልያት ኣለዎ ኣብ ዘጋጥሞ ዝነበረ ተፃብኦታት? ወይስ ሓደ ዓይነት ሽግር እዩ? እቲ ናይ ትማሊ እቲ ናይ ቀደም ከማን ይኸፍእ ኣብ ሓይሊ መንእሰይ ሓቢቢ። እንታይ እዩ እቲ ሽግራት? ብሓቂ እንተሪኢኻዮ ብነበልባል ነፈርትን ኣፅዋርን ዝነበረ ሽግር መሓለኾ ኣብ ማእኸል ኣስመራ ብራዋ ኣብ ማእኸል ኣስመራ እንተሪኢኻ ኣቦታትና ብስልኪ ኳረንቲ ስልኪ እዮም ዝሕነቑ ነይሮም። ትረዲሃኒ? ጥሙይ ከብዶም ዕርቃን ከብዶም ግን ንሃገሮም ዘረስዖም ነገር ኣይነበረን። ንዕላምኦም ዘረስዖም ኣይነበረን። ጡይ ጫማ ዘይብሎም ግዜ ሰንደል ከሎ ግዜ ክዳን ልብሲ ዘይተፈጥረ ጅንስ ከየለ ማለት እዩ። ተረዲሃኒ? ከመይ ጌርካ እዚ ሕጂ ዘሎ ወለዶን እቲኦም ኣቦታትና ንብሎም እዚኦም ናይ ሰውራ ኣቦታትና ንብሎም እዞም ኩሎም ዝከዱ ነቲ ሰውራ ክገጥሞ ከለዉ ከመይ ገይሩ ከመይ እንታይ ዓይነት መሰናኽል ነይሩ? ናይ በዓል ፈንቅል እዚ ኣብ ውሽጢ ኩናት ዝተገብረ እዚ ኩሉ ኣብ ሳሕል ዝተገብረ ትማሊ ብዛዕባ ሂስትሪ ንመሃር ነርና። ረመፅ ኣብ ልዕሊ ሓዊ ረመፅ ምንባርን ዘይምንባርን ናይ ህይወት ሕቶ ከሎ ብጥሩይ ዕሩቕ ከብዶም ክነጥሩ ካብ ናብ ክኸዱ ከለዉ ክሳብ ክንደይ ሓቦን ንሒን ነይርዎም። ክንዳናዮም እኳ በዓል እዚኦም ጀላይፍ በዓል ኢሳያስ ዘለዉ ከኒ ክንዳናዮም እኳ ንላዕልን ታሕትን ይብሉ ነይሮም ይኾኑ ነቲ ዕላምኦም ክሳይ ይገብሩ ነይሮም ማለት እዩ። እዚ ጀልፋፍ ወለዶ ዋላ ዕላማ የብሉ፣ ዋላ ነቲ ዕላምኡ ክሃርም ኣይክእልን፣ ዋላ ነቲ ዕላምኡ ሸቶስ ዓቕሚ የብሉን። ነቲ ዕላምኡ ነቲ ዕላማ የብሉ፣ ዕላማ ዘለዎ ሸቶ ሃርም። ስለዚ ንዓይ ከምዚ ኮይኑ እቲ ናይ ሕጂ ኣብ ውሽጢ ዓዲ ነርና ኩላህና ነርና ምስ ኣቦና ዓቢና ምስ ኣዴና ነርና ኩላህና ከምኡታት ነርና። ዩኤል እስከ ደሓን ምሳኻ ብሕቶን ክስታይን ክንገብሮ። እቲ ናይ ትማሊ መንእሰይ ግን ንኽቃለስ ዝዕንቅፎ ዝነበረ እንታይ ኣሎ? ንኽቃለስ ዝዕንቅፎ ትማሊ ንኽቃለስ ዝዕንቅፎ ነቲ መንእሰይ፣ ምኽንያቱ ትማሊ መንእሰይ ስድራይ ኣይበለን፣ ደቀይ ኣይበለን፣ ወለደይ ኣይበለን። ናይ ትማሊ መንእሰይ፣ ናይዚ ሎሚ መንእሰይ ግን ከምኡ ዝብል መንእሰይ ኣሎ። ካብ ምንታይ እዩ መፂኡ? ምኽንያቱ ብራቮ ሓደ መንእሰይ ሓወይ፣ ኣነ ሲሪየስ ክነግረካ፣ መብዛሕት መንእሰያት ኣዕሩኽትና ትዕልል ተብል ሓዝ ክነግረካ፣ እዚ መንእሰይ ፀገም ዓሌትነት ኣለዎ። ተድያ ፀገም ዓሌትነት ቀደም ኣቦታትና እፈልጥዮም፣ ዋላ ስቲል ናይ ምርዳእ ናይ ንቕሓት እምሮ ነይርዎም። ዋላ ኩሎም ምሁራት ተዘይኮና ብዙሓት ምሁራት ነይሮሞም ኣብቲ ደረጃኦም መንእሰያት። ንዕኦም ክልቲኦም መንእሰያት ክኒ ይፀልብዎም ነይሮም ማለት እዩ። ነዚ መንእሰይ እዚ ብዛዕባ ኤርትራ ዝፈልጦ ነገር ዓሌትነት ጥራይ እዩ። እዚ ሓሶት እዩ፣ እዚ ዓሌትነት ገለ መለ። ከምዚ መንእሰይ እዚ ዓሌትነት የለን ክነግረካ። ኮፍ ኢሉ ጀሚዑ ብሓንሳብ ከማን ከይተሓተተ ኣቲ ካበይ መፂኻ ከይበለካ ኮፍ ኢሉ ኣብ ጣውላ ከምዚ ኮፍ ኢልካ በቃ ደቂ ሃገር ኮንካ እንዳሰሓቅካ እንዳበላዕካ ኣይክሓስብን፣ ከምኡ ይብሉ መንፈስ። ኣነ ይርዳእካ እንደ ዩኤል፣ ዋላ እቲ ናይ ትማሊ ወለዶ እውን ኣውራጃውነት፣ ዓሌትነት፣ ሃይማኖታውነት ዝብል ዝንባለታት ኣይነበሮን ማለት ኣይኮነን። እሱ ነይርዎ እዩ። ጸጋይ ግን ዝሪኦም ነይሮም። ኣብ ቃልሲ ምስ መጸ ግን ናብቲ ቀንዲ ዕላማ ንሃገራውነት ብደረጃ መስዋእቲ ንኽቃለስ እዩ ቀንዲ ነቲ መስመር ናይ ቃልሲ ሒዝዎ እቲ መንእሰይ ናይ ትማሊ። እዚ ሕጂ ዘሎ መንእሰይ ክልቲኡ ድዩ ክዕቅብ ዝደሊ ኮይኑ፣ እንታይ እዩ ከቃልሶ ዝዕንቅፎ ወይ ንኸይቃለስ ዝዕንቅፎ ዘሎ ነቲ መንእሰይ ኣሎ እንተኾይኑ፣ ማለት ትማሊ ናይ ትማሊ መንእሰያት ስድራና ዶ ደቅና ዶ ገለ ገለ ኣይበሉን። ዳይሬክት እቲ ሃገራውነት ቀዳማይ ቦታ ተዋሂቦስ ንመስዋእቲ ተበጅዮም ማለት እዩ ኣብ ቃልሲ። እዚ ናይ ሕጂ ዘሎ በቲ ሓደ ወገን እቲ ኣብ ኤርትራ ዘሎ ምሕደራ ተጸበይቲ ከም ንኸውን ገይርና እዩ። ነቲ ሕብረተሰብ ተጸባያይ ከም ዝኸውን፣ ሕጂ ዋላ ስድራኻ ይኹኑ ዋላ ንስኻ እውን ተጸባያይ ትኸውን ማለት እዩ። እንድሕር ኣብ ኤርትራ ኣለኻ ካብቲ ብደገ ዘሎ፣ ደገ ምስ ወጻኻ ኸዓ እቲ ብኤርትራ ዘሎ ካባኻ ጽበ ማለት እዩ። እዚ ሴርኩላር ንነዊሕ ዓመታት ከይዱ እዩ ከይተፈለጠና። እዚ ናይ ሕጂ መንእሰይ ከዓ ሞር እወ ስድራይ፣ ደቀይ፣ ነብሰይ ይብል እዩ። ኣብ ቃልሲ ክመጽእ ከሎ ኸ ነዚ ብኸመይ ይዕቅኖ? እንታይ እቲ ዝዕንቅፎ ንኸይቃለስ? ማለት ስድራኻ ኣይትቃለስ ኢሎም ክዕንቅፉኻ ኣይኽእሉን እዮም። ኣበይ ዘሎ እቲ ተወፋይነት ናይ ብሓቂ ነቲ ሃገራዊ ሽግር ናይ ሓባር ሽግር ስለ ዝኾነ እውን መንእሰያት ነዚ ከም ሃገራዊ ውራይ ሒዞም ሃገራዊ ቃልሲ ንኸየካይዱ እንታይ ይዕንቅፎም? ምክንያቱ ስታይ ናይ ትማሊ መንእሰይ ሸጊሮሞ እዮም። እዚ ዝበልካዮ ዓሌታውነት፣ ኣውራጃውነት፣ ኩሉ እዚ መንእሰያት ናይ ትማሊ ኣብ ውሽጢ እቲ ሰውራ ኤርትራ ሸጊሮሞ እዮም። ነይሩ እዩ፣ ግን ሸጊሮሞ። ናጽነት እውን ብደረጃ ሃገር መጽያ ማለት እዩ፣ ብናይ ሓባር መስዋእቲ። ሕጂ እንታይ እዩ እቲ ጸገም ኣብ መንእሰያት ንኸይቃለሱ ዝዕንቅፎም? ነቶም ዝቃለሱ ዘለዉ ዘይኮነስ ነቶም ዘይቃለሱ ዘለዉ መንእሰያት። ብራ፣ እዚ ኣነ ከምኡ ኮይኑ ዝስምዐኒ ዋላ ሓይሊ መንእሰይ ሓቢቢ፣ እዚ ሞራል ኢንቲክ የብሉን፣ ሞራላዊ ኣይኮነን። ዝሓር ዋላ እቲ ግዜ እንተሪእና ዋላ ንሕና ከም ክስታይ ንብል መንእሰይ ገለ ንብል እምበር ስጋ ብስጋ ጥራይ እዩ ማለት እዩ። ንሰባት ብስጋ ጥራይ ኢና ስለ ንመዝኖም ወይ ብዕድመ ዘለዎ ጥራይ ኢና ንመዝኖም እምበር በቲ ኣብ ሓንጎሎም ዘሎ ብስለት ንቕሓት ሰባት ብኡ ኢኻ ትመዝኖም ማለት እዩ። ኣሪጉ ደይ ኣረግን ክትብሎ ተኾንካ ዕድሚኡ ዲኻ ትቆጽሮ ኣለኻ ኣተሓሳስብኡ ማለት እዩ። መንእሰይ ኣሎ ድዩ የለን ክትብል ተኾንካ እቲ ናቱ ሜንታሊቲ ክሳብ ክንደይ ደረጃ ኣሎ ኢልካ ክትሓስብ ማለት እዩ። ሕጂ ቀዳምነት እንታይ የብሉን ማለት እዩ? እዚ ሞራሊቲ የብሉን። ናይ ሞራል ክሳይ የብሉን። ሰነፍ እዩ። ሞራሉ ውዱቕ እዩ። ትረዲኣኒ? ሞራሉ ውዱቕ ግን ኣብ ምንታይ እዩ ሞራሉ ውዱቕ? ኣብ ኤርትራ እዩ ሞራሉ ውዱቕ። ኣብ ሃገር እዩ ሞራሉ ውዱቕ። ኣብ ወልቅናት ናቱ ኣብ ዕብዳን ኣብ ተኣኪብካ ጓይላ ምኻድ፣ ኣብ ተኣኪብካ ባር ምኻድ፣ ኣብ ተኣኪብካ ንሓንቲ ዘይትግጥማ ቴሌፎን ናይ ሓንቲ ጓል ወሲድካ ቴክስት ናይ ምጽሓፍ፣ ተረዲሃኒ? ሃተፍተፍ ናይ ምባል ቆሎ ሞራሉ ስውር ኣይኮነን፣ ሞራሉ ልዑል እዩ። ስማርት እዩ፣ ነቂሕ ኣብኡታት፣ ተረዲሃኒ? ኣብቲ ሃገራዊ ሕቶ ግን ኣብቲ ኣብ ዓለም እንታይ እዩ፣ ኣብ ዓለም ሰስ እንታይ ከመይ ጌርካ ይንበር፣ ሃገር እንታይ ትጠቅም፣ ምዕባለ ኣብ ሓደ ሃገር ክኣቱ ተኾይኑ እንታይ ክመጽእ ኣሎ ዝብል ዋላ ሓንቲ ክስታይ የብሉን። ሞራሉ ክፈልጦ ይደልን እዩ ማለት እዩ። ተረዲሃኒ? ክፈልጦ ይክእልን እዩ ማለት እዩ። ድሓር እንታይ ኣለዋኒ? እቲ ናይ ውሽጢ ድንጋጸ፣ እቲ ውሽጣዊ፣ እቲ ሰብኣውነት ዝበሃል እቲ ውሽጣዊ ድንጋጸ ማለት እዩ። ካብኡ በኒ፣ ካብኡ ኣብኡ የለን፣ ኣብኡ ትረኽቦን ኢኻ ማለት እዩ። እንታይ ይብለካ ማለት እዩ? ከማኻ መንእሰያት ከለዉ ከለዉ ቀደም ኣቦታትና ዝኾነ ሞት ከሎ ይሓዝኑ ገለ ስድራ ቤትና ኮነ ነይሩ። ሕጂ ግን ኣብዚ ሕጂ ዘሎ መንእሰይ ሓንቲ መርከብ ድያ ወይ ሓንቲ ክስታይ ኮይና ናሕቢ ክቕየር ተን ክንድዚ መንእሰያት፣ ክንድዚ ቆለቡ ህፃውንቲ፣ ክንድዚ ክስታይ ሞይቶም ትርከም። ሓንቲ ሓደ ርእሱ እንተጠቕለለ መፀካ፣ ያ ናይ ሕማም የሎም መዓልቲ ኸነ ሓንቲ መርከብ እንድያ ደኣኒ ደፊእዋ ገለ ብለካ። እንታይ ኢኻ ትብል ዘሎ? በቃ ይገርመካ። ንሰብስስ ንሓዊ እሞ ትፈልጦ ገለ መለ፣ ብኡ ዝሰገሮሰ is nothing ኮይኑ ይስምዖ ማለት እዩ። እዚ ሕጂ እቲ ሜንታል ሳይኮሎጂ ክትብሎ ብሳይንስ ክትሪኦ ተንካ ናይ እምሮ ጸገም ተፈጥሮ ኣሎ ማለት እዩ። ሕጂ ናይ እምሮ ጸገም ከኒ ልዕሊ እቲ ናይ ቀደም ነበረ ተጽዕኖ ነይርዎ ድዩ እንተልካ ክንዱ ተጽዕኖ ክንዱ ይነበሮን ዝያዳ እቲ ተጽዕኖ ነይርዎ ብለካ ኣሎ። ተረዲኣኒ? ዝያዳ እቲ ምፃእ ኣብ ሓቂ ንምፃእ። ንሕና ንዛረብ ህግደፍ ንብል ገለመለ፣ ህግደፍ ኣብቲ ስልጣን ዝገብሮ ዘሎ፣ ኣብቲ ናይ ኢኮኖሚ ዝገብሮ ዘሎ፣ ገለ ሰባት ዝኣስሮም ዘሎ መንእሰያት፣ እቲ ሃገራዊ ኣገልግሎት ገለ ገዲፍካ ተረዲኻኒ፣ እቲ ጃስ ክሳብ ወዲ 18 ትኸውን ኣብ ዓዳን ኣብ ገዛን እያ ትነብር ሰብ። እቲ ካልቸር ነገር ክስታይ ትገብሮ እያ ተረዲኻኒ። ድሕሪኡ ሰባት መብዛሕትኡ እቲ ዋላ እቲ ናይ ሕማማይ እቲ መንእሰይ ተልካ ኣበይ ርኢኻዮ እቲ ሃገራዊ ኣገልግሎት ኢልካ ኣይረኣዮን፣ እቲ ዘይረኣዮ በዝሕ ይብለካ ኣለኹ። ማለት እቲኦም ካብ ሰት ይኮኑ፣ እቲኦም ካብ 90 ኣብ 86 5 ዘለዉ፣ ኣብ 87 8 ዘለዉ፣ ነዚኦም ንሳዋ መብዛሕትኦም ክሳይ ገይርዎም እምበር፣ ንሳዋስ ዋላ 6 ወርሒ 8 ወርሒ ትውዕል እምበር ገይሮም ሸተት ዝብል ዘሎ ማለት እዩ። ሕጂስ እቲ ሞ እቲ ናይ ፅቕጠት ክንድቲኦም ናይቲኦም ቀዳሞት ነበሩ ፅቕጠት ክንድኦም ኣይረኸበን። እንታይ ደኣ ንምስ ትብል፣ ቀዳማይ ነገር እቲ ዝበልካዮ ማለት እዩ፣ ሓደ እንታይ ኣለዎ ማለት እዩ፣ ነብሲ ፍትወት። ኣነ ነብሰይ መፅእ ኣለኹ ተሰዲደ፣ ገንዘብ ክሕዝ ኣለኹ፣ በቃ ነብሰይ ክቕይር ኣለኒ። ነብሱ ምቕያር እዩ እምበር ነቲኣ ሃገር ክቕይራ ኢሉ ይሓስብኒ። ዋላ ነቲ ነብሱ ከማን ክንዲ ዘለዎ እኳኒ ናብ ትምህርቲ ይወፍር፣ ናብ ትምህርቲ ወፊሩ እንተዝኸውን እኳኒ ሜቢ ነቲኣ ሃገር ምስ ተማሃረ ምስ ፈለጠን፣ ትመሃር ከለኻ ትፈልጥ ኢኻ። ፈሊጥካ እንታይ ክትገብር ኢኻ ማለት እዩ። እቲኣ ሃገር ዘድልያ ትስራሕ ተላ። እዚ መንእሰይ እዚ ዋላ ደገ መፂኡ እውን ትምህርቲ ኣብ ትምህርቲ ኣይኮነን ዝኸይድ ዘሎ። ትኽሪ ናበይ ይኸይድ ኣሎ ማለት እዩ። ኣብ ዝተፈላለዩ ቋንቋታት ክሓፅሮ እዩ፣ ገለ መለ ገለ ገለ ድሕሪ ባይታ ኣይነበሮን። ናብ ካሊእ እዩ ዝኸይድ፣ ናብ ሽቁል ጥራይ ዝኸይድ ማለት እዩ። ሕጂ ነቲአን ዝህበን፣ ነቲአን ወርሓዊ ዘምፀን ገንዘብ፣ 800 ኢሮ ድዩ ወላ 1000 ኢሮ ይወስድ ይኸውን ኣብ ወርሒ ማለት እዩ። ንዕአን እዩ ዝርኢ ማለት እዩ። 6 ዓመት ሰሪሑ ነቲአን ን6 ዓመት ዝሰርሖ ኣብ ዓመት ክመልሶ እዩ ዝግብኦ እዩ ማለት እዩ። ተረዲኻኒ? እዚ የለን። ዋላ በቲ ኣተሓሳስባ፣ ዋላ በቲ ሞራላዊ ተልካ ፀገም፣ እዚ ፀገም እዚ ግን ስርዓት ክነግረካ፣ እዚ ፀገም እዚ፣ ንሕጂ ንሕና ንዛረብ ኢና፣ ህግደፍ ከምዚ ገለ መለ፣ ኩሉ ሰብ እኳ ኣብ ህግደፍ ነይሩ። ኩሉ ሰብ ከኒ ብኡ መፂና ብሳዋ መፂኡ ብዙሕ ዝረኸበ በሰላ ወሪሲ ሕደጎ ዘይተሃርሙ፣ እዚኦም ዘይተሃርሙ ብለካ ኣለዉ። ኣብዚ ቃልሲ ህይወቶም ኩሉ እንዳገበሩ ብበትሪ ሓለንግን ተኸትኪቶም ሰውነቶም በሲሉ ከሎ ይቃለሱ ኣሎ። እቲ ሞራሊቲ ናቶም፣ እቲ ኣብ ውልቃዊ፣ ነዚኦም እውን መብዛሕትኦም ክነግረካ ኣብ ውልቃዊ ናቶም እውን ዋላ ሓደ ኣታኪንግ ነገር ዘይተንክፎም ሰባት እዩ ማለት እዩ። ሳዋ ወሪድካ ተልካ ሳዋ ኣይወረድኩን። በቃ እንታይ ኮይኑ እዚኣ ትምህርቲ ነይራ፣ ድሕሪኡ ከልያ ትምህርቲ ከምዚኣ ገይረ መፅየ ብለካ። እቲ ምስ መፀ ዋላ ድሕሪ ዘይቃለስ፣ ሕጂ መብዛሕትኡ ዋላ ምስ መፀ ሕጂ መላዳ ከማን ዝያዳስ እቲኦም ተበደሉ እዮም፣ እቲኦም ተበደሉ እዮም መብዛሕትኦም ኣብ ቃልሲ ንሪኦም ማለት እዩ። ንሶም ከነ እቲ ናይ በደል ኣለዎም፣ እቲ በደል ግን ብህልኽ ክመልስዎ ወይ ከ ብሕርቃን ክመልስዎ ይኮን፣ ብርድኢት ኢኻ ክትመልሶ ጥራይ ትኽእል ማለት እዩ። እዚ ሕጂ ኣብቲ ማእኸል እቲ መንእሰይ ሞራላዊ ፀገም ኣለዎ፣ ናይ ኣእምሮ ፀገም ኣለዎ። እዚታት ኣነ ከምኡታት እየ ዲዛይን ዝገብሮ ማለት እዩ። ከምዚ ኣነ ወሪድ ክሳይ ሓይሊ መንእሰይ ክነግረካ፣ ከምዚ ክሳይ ኮይኑ ይስምዐኒ፣ ከምዚ ሃመማ እዚ ኢሉ ዝኸይድ ዘሎ ሽሽ ገለ ትብሎ፣ ከምኡ ኮይኑ ይስምዐኒ ማለት እዩ። ትረዲ ዋላ ናይ ኣእምሮ ፀገም ከም ዘሎ ሙዚቃ በዚ ከፊቱ ከሎስ ምሳኻ ይዕልል። ሰሓቢ እንታይ ትገብር ኣላ? ምሳይ እኳ ትዛረብ ዘላ ትልካ። ያላ ናይ ሕማም ይሰምዓካ እኳ ዘሎ። ካልኣይቲ ሙዚቃ ከፊቱ ከሎ በዚ ካሜራ ልዕሊ ይሰኣል። እዚ ናይ ኣእምሮ ፀገም ኣይኮነን ሳቢ? እዚ ናይ ፅቡቅ ገይሩ ሓደ ሰብ ወይ ሓንቲ ሙዚቃ ይሰምዕ፣ ኣብ እዝኑ ፎን ገይሩ፣ ፎን ገይሩ እዝኑ ከሎ እንደ እተዋ እንደ ውፃእስ ይሰምዓካ ኣሎ ብለካ። ዋላ እውን እትዛረቡ ዘላ፣ ዋላ ማለት ዋላ ተዛሪብካ ክሰምዕ ኣይክእልን። ምክንያቱ ንክሰምዕ ግዜ ኣይሂባን እዩ ዘሎ ህይወቱ ማለት፣ ተረዲኣኒ? ሕጂ ንኸምዚ ኣነ ንዓይ ሳይ ኮይኑ ስምዐኒ፣ እዚኦም ኣቦታትና ትማሊ ኣብ ልዕሊኦም ዶሽካ ተሰበሮም፣ ኣብ ልዕሊኦም ህይወቶም ዝተሰንከሉ፣ ኣብ ልዕሊኦም ፀገም ዘጓነፎም እንዳበሉ ከለዉ ይሰርሑ ኣለዉ። እቲ ሞራል ኢንቴክ ኣብ ውሽጦም ስለ ዘሎ ማለት እዩ። ተረዲኣኒ? እቲ ሞራላዊ ኣብ ውሽጦም ኣሎ። ልዕሌና ንሶም ተበዲሎም፣ ፍርቂ ኣካሎም ተሰናኺሎም፣ ፍርቂ ህይወቶም ብላሽ ኮይኑ፣ ዕድመ ንእስነቶም እውን ብንኣሽቶም ዘይወፁ፣ ሙሉእ ህይወቶም ሓደ ተጋዳላይ ህዝባዊ ግንባር ኢልካ ኣብ ኤርትራ ክሳብ 2010 ተፀኒሑ፣ ካብ ግዜ ሳውራ ጀሚሩ ዕድሚኡ ብምሉእ ተቓፂሉ ኣሎ። ኣብ ደገ መፂኡ ከማን እሰርሕ ኣሎ ማለት እዩ። እቲ ዓምሩ ዋላ 10 ግዜ ጌጋ ኣለዎ ገለ መለ ማለት። እዚ ግን ዋላ ሓንቲ ነገር ኣፅዋር ኣይትንከፎ፣ ገለ ኣይትንከፎ፣ ዝያዳ ክሓስብ ዝግብኦ፣ ዋላ ሓንቲ ማለት እዩ። ተረዲኣኒ? ንዓይ ከምዚ ኮይኑ ይስምዐኒ ሓይሊ መንእሰይ፣ ንሃገር ከድሕና ዝኽእልከኒ መንእሰይ ኣይኮነን። ቀደም እዩ ከምኡ ነይሩ። ቀደም ጉልበት ናይ ኮሚኒስት ተሓሳስባ ነይሩ ማለት እዩ። ሕጂ ግን ንሃገር ከድሕና ዝኽእል ስማርት ሰብ እዩ። እቲ ስማርት ንሕና ተኾይንና፣ ንሕና ሓንጎልና በላሕቲ ምስ ንኸውን ሓንጎል ኢና ንሰርሕ። ኣብዚ ግዜ እዚ ሰብ ክትሰርሕ ኣለካ። በተሓሳስብኡ ሰባት ብስግኦም ኣይኮንካ ሰብ፣ ንሰባት በተሓሳስባ ኢኻ ሰብ ትሰርሕ። ክሊር ምስ ትገብሮም፣ ኣተሓሳስቦም ንጹህ፣ በላሕቲ መስተውዓልቲ ምስ ትገብር፣ ጓል ትኹን መንእሰይ ይኹን ዓቢ ይኹን ንእሽተይ ይኹን፣ ተረዲሃኒ፣ እቲ ዓወት ከምጽዎ ይኽእሉ እዮም ማለት እዩ። ንዓወት ግን ንቃልሲ ስጋ ናይ ተደረበ ዘይኮነ ዓቕሚ ብልሓት ዘለዎ። ኣነ ሕጂ ነቲኦም ኣለዉ ብዙሓት ምሁራት ንሕና ሓቢሮም ዘይምስራሖም ንሕና ንጠፍእ ዘለና በዚ መንእሰይ ዘይኮነ፣ እዚ ጥዋይ ጨጉሩ ተቓሊሱ ተቓሊሱ ዘምጽኦ ነገር የብሉን። እቲኦም ምሁራትና ግን፣ እቲኦም ምሁራትና ዘይምስምማዖም፣ ኣብ ሓንቲ ጣውላ ዘይምዃኖም እዚ ይሃስየና ኣሎ ንዓና። ብእቲኦም ስማርት፣ እቲኦም ፖለቲካ ክርድኦም፣ እቲ ሁሉ ኩነታት ነገር ዝርድኦም ዘሎ ሓቢሮም ክሰርሑ፣ እንካን ሃባን ተባሂሎም ሓደ ግሩፕ ፈጢሮም ኣብ ሓደ ቦታ ዓሲሎም ክኸዱ ከለዉ፣ እሶም እዮም ከድምዑ ዝኽእሉ። እዚ እንታይ ከድምዕ? ኣብ መሽሞ እንታይ ከድምዐለይ ንዓይ? ኪድ ስኳዴላ ኣልዒልካ ብላዕ በሎ ጥራይ ማለት እዩ። ተረዲኣኒ? ወላ ሓንቲ ከድምዖ ዝኽእል የለን ማለት እዩ። ኢላ ነታ መባዛሕታ ኣብታ ሰላማዊ ሰልፊ ተውፅኣ ጨጉሩ እንዳጠቕለለ ዳውን ዳውን ክብል፣ ዳውን ዳውን ከማን ኢሉ ዘይፈልጥ። ኣይሲሲ ክብል ከሎ እኳ ዳውን ዳውን ኣይሲሲ እኳ እዩ ዝብል። ተረዲኣኒ? ኪድ ማስ ንጋጥም ስለ ዝኾንና ምስዚኦም ክሳይ ጌርካ እቲኦም በላሕቲ ግን ክትወፁ ኣለኩም ማለት እዩ። ሃገር ብኸምኡ እያ ትቕየር እምበር፣ ግዜ ዶሽካ፣ ግዜ ብሬን፣ ግዜ መድፋዕጂ ዝሰርሕ ነይሩ ተዝኸውን፣ ኢሳያስ ነቲኦም ኣብኡ ዘለዉ ብሬን መድፋዕጂ ሒዙ በላሕቲ መንእሰያት ሪጋ ሒዞም ኣለዉ። ኦኬ፣ ጠዋሉ፣ ጠዋሉ፣ ማይክ ፍሪ በቃ። ስምዓኒ ዩኤል፣ ኩሉ ሰብ ሓደ ኣይኮነን። ምኽንያቱ እዚ ስርዓት እዚ ካብቲ ዝገበሮ ሓደ እንታይ እዩ? እቶም ዓበይቲ ንናእሽቱ ክብርታት ንኸይሕልፉ በቲኽዎ እዩ መንጎ። እዚኣ ከም ዝገበረ ክንፈልጥ ንክእል ኣለና። ብጣዕሚ እዩ ከምኣ ገይሩ። እንተ ደኣ ዓቢ ሰብ ክብርታትካ ንኸይሕልፈልካ ናባኻ ልክዕ ንስኻ ኣብቲ ክትዓሉ ትኽእል ወሲዱ ኣብ ሓደ ጋብያ ገይሩ ከም ርግቢት ስቕ ኢሉ ድኾነን ዘይኮነን መሊኡ እንተ ደኣ ኣፋኒካ እንታይ ዓይነት ክትከውን ኢልካ ትጽበ? እንደገና ተመሊስካ ከዓ ተነጊርካዮም እንተምዒድካዮም ሰብ ክኾኑ ይኽእሉ እዮም ትብል። ስለዚ እዞም ሰባት እዚኣቶም ዕድል ኣይረኸቡን ንኽንገሩ ንኽመሃሩ። ልክዕ ኣብቲ ክሰምዕሉ ዝግብኦም ግዜ ብዛዕባ ሃገራውነቶም ብዛዕባ ኩሉ ነገር ዋላ ሓንቲ ዕድል ኣይረኸቡን። ተታሒዞም ናብታ ሳዋ ከይዶም ካብታ ሳዋ ዋን ወይ መገዲ ተመሊሶም ከማን ዕድል ኣይረኸቡን። እዚኣ እያ እቲ ሓቂ። እንተዘይኮነ ግን ከምዚኦም ከምቲኦም ኩሉ እንታይ ስማዕ እስከ ከመይ ገይሩ እዩ ነዚ ቃልሲ ንዕኦም ጥራይ ብለይም ትገብሩ? እቶም ዓበይቲ እንደይኮኑ ነዚ ቃልሲ ዝጎተትዎ ንድሕሪት ውድበይ ውድብካ ኩሉ ኣይኮነን። እንታይ ገይሮም መንእሰይ? እዞም መንእሰያት ዋላ ሓንቲ ሕፁብ ኢዶም እምበር ኣብዚ ቃልሲ እቶም ፈሊጥና ዝብሉ እዮም ንድሕሪት ጎቲቶም። 30 40 ዓመት ሓንቲ ስጉምቲ ዘይኮዱ እቶም ዝዓበዩ እዮም። መንእሰይ ሓንቲ ይገብረካ። ስለዚ መፂኻ እዚ መንእሰይ እዚ ነዚ ቃልሲ ከምዚ ገበሮም ክትብል ነቲ መንእሰይ ወሪድካ ከተረድኦ ፈትን ቁረቦ። ኣነ ትማሊ ዝረኣኽዎም ትማሊ ምሸት መንእሰያት ብጣዕሚ እየ ተሓጒሰ ምሲ ብጣዕሚ ብጣዕሚ ከምዚ ከማን ተራእዩ ኣይፈልጥን። ኣለካ ክሪክ ብምሉኦም እዮም ነይሮም ኣብኡ ከምፁልካ እዮም። ዩኤል ናይ ፋኑስ ኔትወርክ ነይሩ፣ ኣሰና ነይሩ፣ ተስፊት ነይሩ ካብ ሬድዮ ኤረና ኩሎም ይፀውዕ ዘካርያስ ነይሩ ብምሉኦም ነይሮም ኣብኡ ከምፅዎ እዮም። ሕጂ በብግዜኡ ትሪኦ ኢኻ መንእሰያት ዝነበሩ። ስለዚ ቁርብ ዕቅብ ኣቢልና ተተዛረብና ሓይሽ። ገሊኦም ሰባት ኣብ እንዳ ሻሂ ጠራሙዝ ገይሮም ጎዮምኻ ከምዚ ጌርካ ተካፍኦም ፅቡቅ ኣይኮነን። የለ ሓወይ መውለካ እዩ ዝገርም ማይክ ፍሪ። Thank you። ናባይ መስለኒ ነዊሕ ኣይዛረብን ክሳይ ይገብር። እንታይ ዝበሃል ነይሩ? እቲ ናይ መንእሰይ ናይ ሕጂ መንእሰይ እንድያ ትብል ነይራ። እቲ ኣይናይ እቲ ናይ ቅድም ኣይናይ እቲ ናይ ሕጂ እኳ ዋላ ብንፁር ኣይነፀረለይን። ግን እዚ ናይ ሕጂ መንእሰይ ይቃለስ ነይሩ እዩ። ኣብቲ እቶም ዓበይቲ ኣቦታትና ነቲ ናይ ውሽጢ ዝነበረ መንእሰይ ግን ንዕኡ ንምቅላስ ዝኣክል ስርርዓት ተጠርኒፉ ንኽቃለስ ክገብርዎ ዝኽእሉ ነገራት ነይርዎም እዩ። ሕጂ ኣብዚ ስርርዓት እዚ ኮላይ እንታይ ዝበሃል እሶም ኣይገበርዎን እምበር እቲ ናይ ሕጂ መንእሰይ ንኣብነት ሕጂ ናይ ዩኒቨርሲቲ ተምሃሮ ነይሮም ባዕሉ እዚ ናይ ካልኦት በብውልቆም ዋላ ጋዜጣታት ድዩ ዋላ ካልእ ድዩ ይፅሕፍ ነይሩ እዩ። እንደገና ዋላ ኣብ ትምህርቲ ከለና ከማነይ መዓት ናይ ይኣክል መልእኽትታት ይመሓላለፍ ነይሩ እዩ። ነዚ ግን ሽዑ ተጠርኒፉ ንክቃለስ ዘኽእሎ ባይታ ረኺቡ ነይሩ ተዝኸውን እቲ ዴሞንስትሬሽን ናይ ምልዓል ድዩ ገለ መልታት እዚ ምተፈጥረሉ ነይሩ። ካልኣይ እቲ ውሽጢ ዘሎ መንእሰይ ኣነ ሕጂ ዋላ ኣብ ታዕሊም ከለኹ ኣነ እታ ፖለቲካ ትምህርቲ ክትመፅእ ከላ በቃ ሽዑ ፋሕ በል ክትበሃል ከለኻስ ኣነ ኩርናዕ እየ ዝሕዝ ነይረ። መደቀሲ ኢና ንጥቀመሉ ነርና እቲ ፖለቲካ ትምህርቲ ሽዑ ኣብ ታዕሊም ዝነበረ ከም ሓቂ ተሪኢኻዮ ከማን። ሕጂ ኣብቲ ናይ እንታይ ዝበሃል ፖለቲካ ዝሰልቸዎ መንእሰይ እዩ ዘሎ። ሰልችና ከዓኒ እንታይ ዝበሃል በቃ ካብ ነዚ ተገልግል እንታይ ዝበሃል ጁባ ከይድካ ረፊዕካ ምስራሕ ሓይሽ ገለ ምንታት ዝብል ኣማራፂ ሒዝና። ነዚ ግን ነቲ ኣብ ውሽጢ እዚ ግን ነቲ ኣብ ውሽጢ ዘሎ መንእሰይ ከቃልስ ዝኽእል እቲ ሜድያ ኣብ ውሽጢ ዓዲ ኮይኑ ንክቃለስ ዘኽእሉ እንታይ ዝበሃል ተዝመሓላለፍ ነይሩ ሽዑ እቲ መንእሰይ ኣብ ውሽጢ ኮይኑ ንክቃለስ እውን ምተብዐ ነይሩ ዝብል ኣረኣእያ ኣለኒ። Thank you. ኦኬ፣ ታንክ ዩ ሞስስ፣ ሰላምታ ኒኤል፣ ታንክ ዩ። ሓዝዋ ካልኦት መንእሰይ ናይ ትማሊ ክትሕዝዋ እውን ትኽእሉ ኢኹም። መንእሰይ ናይ ትማሊ እውን ኣብ ቃልሲ ስለ ዘለኹም ክትሕዝዋ ትኽእሉ ኢኹም። ይስማዕ ኣለኹ ዶ? ይስማዕ ኩሉ ተስፋ ገብር። ይስማዕ። ሎሚ ማይክሮፎን ፈሪሕኩማ? ሓይሊ መንእሰይ፣ ኣነሲ ዝያዳ ኣብቲ እንታይ ዝበሃል ኣብዚ ሕጂ ተበጊሱ ዘሎ እንታይ ዝበሃል ምንቅስቃስ እቲ ጋሻና ከማን ክብሎ ከም ዝፀንሐ ካብ ውሽጢ ዓዲ እቲ ምንቅስቃስ ክለዓል ክኽእል ኣለዎ። ነቲ ናይ ውሽጢ ዓዲ ምንቅስቃስ ክነተባብዖ ክንክእል ኣለና ዝብል ነይሩ። እንደገና እታ ናይ ዲያስፖራ ኣይሰማዕኩዎን ፅቡቅ ገይረ ከምዚ ክብል ኣይክእልን። እታ ናይ ውሽጢ ዓዲ ምንቅስቃስ ክለዓል ኣለዎ ዝብል ግን ብዝያዳ ክንደፍኣላ ኣለና። ኣብኡ እውን ዝቃለሱ ሰባት እውን ስለ ዘለዉ ዋላ እውን ንስኻ ትፈልጥ ኢኻ። ሕጂ ነዚ ከመይ ጌርና ጠራኒፍና ከመይ ጌርና ንዕኡ ክቃለስ ከም ዘለዎ ኣክንዲ ኣነ ዘረባ ናይ ሙሴ እቲ ናይ ውሽጢ እውን ይቃለስ ኣሎ፣ እቲ ናይ ደገ እውን ይቃለስ ኣሎ። ሕጂ እቲ ጎዲሉ ዘሎ እንታይ እዩ? ኮኦርዲኔት ማለት እዩ። ዋላ እቲ ኣብ ደገ ዘሎ ቃልሲ ሓደ ንውሽጢ ዝቐንዐ ጥርናፈ ክገብር ኣለዎ ማለት እዩ። እቲ ንውሽጢ ዝቐንዐ ጥርናፈ ንናቱ ፖለቲካዊ ኣይዲዮሎጂ ዝሓዘለ ዘይኮነ እንታይ ደኣ ነቲ ኣብ ውሽጢ ዘሎ ቃልሲ ዝያዳ እጃም ንምብርካት በቲ ናይ ውሽጢ ቃልሲ ክስታይ ክኸውን ተረዲእካ። እዚ ናይ ደገ ክሳብ ሕጂ ዝገበሮ ዝኾነ ጥርናፈ የድልዮ እዩ። ተጠርኒፉ ናብ ውሽጢ ከተበርክቶ ትኽእል ዝያዳ ኣስተዋፅኦ ኣለዎ ካብ ዝተባታተነ ውዳበታት። ንኣብነት በብውልቁ ዋላ እኮ ነቲ መንእሰይ ከተተባብዖ ትኽእል ኢኻ፣ ዋላ ከም ማሕበር ከተተባብዖ ትኽእል ኢኻ። ስቲል ግን ኣኻሊ ኣይኮነን። ምትብባዕ ዘይኮነ እንታይ ደኣ ኣካል ናይቲ ለውጢ እውን ክትከውን ኣለካ። ብዝተወደበ መልክዕ እቲ ናይ ደገ ዘሎ ሓይሊ ኣብ ውሽጢ እቲ ምትብባዕ ወይ ሞራል ሲ ህላውነት ናይቲ ዝድለ ዘሎ ቃልሲ እጃምካ ናይ ምብርካት እዩ ማለት እዩ። ሕጂ እቲ ብዝተጠርነፈ መልክዕ ክኸይድ ኣለዎ ነቲ ኣብ ውሽጢ ዝድለ ዘሎ ሓገዝ። እቲ ኣብ ውሽጢ ዝድለ ዘሎ ሓገዝ ሞራል ጥራሕ ዘይኮነስ ኣካል ናይቲ ለውጢ እውን ክትከውን ኣለካ ኣብ ውሽጢ። ሶ እቲ ውዳበ ብደገ ዘሎ ናብ ውሽጢ ፎከስ ዝገበረ ጥርናፈ ከድልዮ እዩ ማለት እዩ። ሕጂ ነቲ ኣብ ውሽጢ ዝመፅእ ለውጢ እቲ ኣብ ውሽጢ ዘሎ እዩ ዝቃለስ ክመርሖ። ኣብዚ እውን ዘካትዕ ነጥቢ ኣይምመፀን ነይሩ። እዚ ኣብ ደገ ሓደ ነትወርክ ጌርካ ንክትሰርሕ መብዛሕትኡ ግዜ ዝመፅእ ፀገማት መን ይምራሓዮ? እዚ ከም ክስታይ እንደገና ካባ እቲ ክስታይ ካባ ተንትፈልጥ እንደገና ውሽጢ ለውጢ ንብል ኮይና ሕጂ እውን ናትና ጥርናፈ ኣገዳስነቱ ነቲ ብዝተወደበ መልክዕ ክንህቦ ንኽእል ኣስተዋፅኦ ኣብ ውሽጢ ኤርትራ እዩ። እቲ ቃልሲ ግን እቶም ኣብ ውሽጢ ኤርትራ ዘለዉ ናይ ለውጢ ሓይሊ እዮም ክመርሑ እዮም። እዚ ኣሚንና እንድሕር ንቃለስ ኣለና ኩሉ እቲ ዘለና ናትና ዓቕሚ ብዝተዋሃደ መገዲ ከመይ ጌርካ ኣብ ውሽጢ ኣገልግሎት ይረክብ ማለት እዩ እቲ ተቃላሳይ። እዚ ክብል ከለኹ ናይቲ ዓቕምታትና ብዝተዋሃደ መገዲ ከመይ ገይሩ ኣብ ውሽጢ ኤርትራ ኣካል ናይቲ ለውጢ ኸውን። ንሱ እዩ ኣብ ዝያዳ ሞራል ነቲ ኣብ ውሽጢ ዝቃለስን ተቃላሳይን ሞራል ክትብል ከለኻ ኩሉ ሻዕ እቲ ምስኡ ከም ዘለኻ ኣብቲ መስርሕ እውን ኩሉ እቲ ዘሎ ዓቕምታትካ ኣወሃሂድካ ብኡ ተመሪሕካ ነቲ ለውጢ ንክረጋገፅ እንድሕር ትቃለስ ኣለኻ ማለት። ሕጂ ዘድልየና ዘሎ ናይ ለውጢ መሪሕ ናይ ፖለቲከኛታት ወይ ፖለቲካዊ ሓይሊ መሪሕ ዘይኮነ፣ ሓቂ ዘረባ ብናተይ ርድኢት ናይ ለውጢ መሪሕ እዩ። እዚ ከዓ ካብ ህዝቢ ብውሽጢ ክመፅእ እዩ እንድሕር ንብል ኣለና፣ ነዚ ናይ ውሽጢ ዘሎ ቃልሲ ብዝያዳ ሓይሉ ነቲ ግዜ እውን ክቋፃፀሮ እንተኮይኑ እቲ ናይ ደገ ተሪፉ ወይ ጎዲሉ ዘሎ ዝተወሃሃደ ብዝተጠርነፈ መልክዕ ነቲ ቃልሲ ናብ ውሽጢ ኤርትራ ክሰላሰል ዘይምግባር እዩ። እምበር እቲ ብደገ ዝኸይድ ሓበሬታታት ምትብባዕ ሞራል ኣሎ። እሱ እዚ ኩሉ ኣብ ሜድያ ዝኸይድ ዘሎ እኮ ብመሰረቱ ነቲ ኣብ ውሽጢ ኤርትራ ዝቐንዐ ህዝቢ እዩ። ዝያዳ ናብኡ ንክበፅሕ እቲ ዝስራሕ ዘሎ ቃልሲ። እንተኾነ ንሱ ግን ኣኻሊ ድዩ? እሱስ ኣኻሊ ድዩ ንዝብል ሕቶ ኣይ ቲንክ ስራሕ ናይ ሓበሬታን ስራሕ ናይ ተቃላሳይን ዋላ ኣብቲ ቃልሲ እውን ናይ ማዕከን ሓበሬታ ክህልወካ ናይ ግድን እዩ። ግን ኩሉ ተቃላሳይ ማዕከን ሓበሬታ ክኸውን ጥራሕ ኣነ ኣይ ዶንት ቲንክ ክስታይ ክኸውን። ቀንዲ ግን እቲ ቃልሲ ብዝተወደበ መልክዕ ብኸመይ እዩ ኣብ ውሽጢ ኤርትራ ኣካል ናይቲ ለውጢ ክኸውን። ነዚ ከዓ ክሳብ ሕጂ ኣይተሰራሓሉን ብናተይ ርድኢት። ነቲ ኣብ ደገ ዘሎ ጥራሕ ያ፣ ጽቡቅ ኣለኻ። ሓይሊ መንእሰይ፣ ክገርመካ፣ ሓይሊ መንእሰይ። ኣብዛ ዘረባኹም ሲ፣ ሶሪ፣ ቆሪፀካ ብራዘር፣ ቀጽል እስከ። ያ፣ ሰላምታ። ኦኬ፣ ያ፣ ቀጽል። ታንክ ዩ። ትማሊስ እንታይ ነይሩ? ኣብታ ናይ ትማሊ እንተ ሰላምታ 12 ቶፒክ እየን ተዋሂበናና ነይረን፣ ዝክረን እንተኾይንካ። ሕጂ ኣብቲ 12 ቶፒካት ኣብኣተን ኩሉ በብጉጅለ ኮይኑ ይካታዕ ነይሩ ሰብ። ሕጂ ገለ ገለ ካብቲ እንታይ ዝበሃል ዝነበረ ንዓና ዝበፅሓትና ኣተኩሮና ኣበይ ክኸውን ኣለዎ ገለ ትብል ነይራ። ኣብዚ ከዓኒ ሰፊሕ እንታይ ዝበሃል ጌርና። ኣነስ ኣብ ናይተን 40 ደቂቕ ዝነበረ ሰዓት 5 ገፀ እየ መፂአ፣ ቁሩብ ደንጉየ ኣይረኸብኩ። ክኸውን ይኽእል እዩ። ሓደ ዓርከይ ግን ኣዕሊልኒ ነይሩ፣ ጽቡቅ ኣለኻ። ሰዓት 5 ኣከባቢ እየ መፂአ፣ ሓሊፉኒ እሱ። ቀጽል። ያ፣ ሕጂ እዚታት ተዘኪሩ ነይሩ እዩ። እዚ ሓይሊ መንእሰይ ዝብሎ ዘሎ ሲ ኣብተን 12 ቶፒክ ዘላ ሕጂ ነይረን እየን ንምባል እዩ። ሕጂ ኤኒወይ ናባኻ። ኣነ እንታይ ክብል ደልየ መስለካ፣ እዚ መንእሰይ እዚ ዋላ ሓንቲ ብሌም ክትገብሮ ኣይትኽእልን ኢኻ። እቲ ናይ ቀደም መንእሰይ እንተ ደኣ ርኢኻዮ፣ ኣብ ግዜኡ ኣብ ቅድሚ ዓይኑ ፌደሬሽን ተሓዲጉ፣ ኣብ ቅድሚ ዓይኑ ብዙሕ ነገር ማሕነቕ ትግበሮ ነይሩ። ኣብቲ ድሒሩ እውን እምቢ ያለ ሰው ጥይት አጉርሰው እንዳበሉ ቀትልዎ ነይሮም። ብዙሕ ነገር ግበሮ። ግን ዳሕራይ ከምኡ እናተገበረ ከሎ እቲ መንእሰይ ዕድል ነይርዎ ንሜዳ ከይዱ ንክዋጋእ፣ ባይታ ነይርዎ። ተረዲኻኒ? ኣብቲ ባይታ ከይዱ። እዚ መንእሰይ እዚ፣ እዚ ስርዓት እዚ ምስ ተባሳበሶ ናበይ ከይዱ እዩ ክዋጋእ? ስደት ጥራይ ዘምርሕ። ካልእ ኣማራፂ ይረኽበን እምበር መዋግእ ባይታ ነይርዎ ተዝኸውን እቶም ርጉማት ወያነ ገይሮምሉ ነይሮም ተትኾኑ ኣብኡ ኮይኑ ባይታ መዋግእ ገይሩ ምነበለ ነይሩ። ንሶም ግን በቲ ዝጥዕሞም መገዲ ከምኡ ድሌት እውን ኣይነበሮም እቶም ወያነ ንኸምኡ ንክገብሩ። ኣብ ሱዳን ዕድል ኣይረኸበን፣ ከምኡ ኣይፀንሖን ካልእ ባይታ ወይ ውድብ ከዋግኦ ዝኽእል። ስለዚ ዋላ ሓንቲ ኣይፀንሖን። እዚ ሰብ እዚ እቲ ስርዓት ኣብ ኩሉ ኣብ ደገን ኣብ ገለን ፋሕፋሕ ኣቢልዎ ዋላ ነቲ ደንበ ተቃውሞ ዝበሃል መትን። ሕጂ እዚ መንእሰይ ኣበይ ክዓልብ? ኣብ ስደት ጥራይ ዝዓልብ። ዳሕራይ ብሌም ክትገብሮ ኣይትኽእልን ኢኻ። ሕጂ ንሪኦ ኣለና። ይኣክል ዝብል ምንቅስቃስ መፂኡ መንእሰይ ዝዓስሎ ዘሎ ኣይኮነን ድዩ? በንጻሩ እተን ውድባት ዝበሃላ ክዓስሎ ኣይረኣናየንን። ጸጸጋን ሒዘን ኣለዋ ብኡ ኩላተን። እቲ መንእሰይ ሃዲሙ ዝመጽእ ካብቲ ስርዓት እሱ እዩ ዝዓስሎ ዘሎ። ስለዚ ዋላ ሓንቲ ብሌም ኣይትገብሮን እያ። እዚ ከዓ ናይ ከም መንእሰይ መጠን ኦፍ ኮርስ እዚ ክዛረበሉ ዝጸንሐ ይእል መንእሰይ ከድልዮ እዩ። ሓደ ሓደ ነገራት ክገብር እዩ፣ ክጻወት እዩ፣ ዲስኮ ክኣቱ እዩ፣ ክዘናጋዕ እዩ። ብሌም ኣይትገብሮን ኢኻ። እዚ ኩሉ ነገር ገዲፉ ናባይ ምጻእ ኣይትብልን ኢኻ። ግን ብዛዕባ ሃገር ክግበር ከሎ ከምዚ ናይ ይኣክል ከብል ከዓ ይሕወሶ ኣሎ ከዓ ብዓቕሙ። እታ ክገብራ ዝኽእል ከዓ ከተብሎ እዩ ዘለካ። ቀሪብካ ናብኡ እቲ ክገብሮ ዝግብኦ ከዓ ክገብሮ ከም ዘለዎ እዩ እቲ ክግበር ዘለዎ። በዓል ዓንዲት መንእሰያት እንተይኮኑ፣ በዓል ቆርጫጭ፣ ኩሎም እዞም ንሪኦም ዘለና በዓል ተመስገን ያረደ ዝፃወቱ ዘሎ፣ እዚ ኩሉ መንእሰይ ተኣኪቡ ዝስዕስዕ ዘሎ መንእሰይ እንተይኮነ፣ ኣየን ዲና ንዛረብ ዘለና? ናይ መንእሰይ ኢና ንዛረብ። ነዞም ሓደ ክልተ ደቂ 16፣ 17 ዓመት ዋላ ሓንቲ ብዛዕባ ገሊኦም ወረግ ብሳዋ ይሓለፉ፣ ብገለ ይሓለፉ፣ ትኽ ኢሎም መፂኦም፣ ኣብ ንሪኦ ዘለና ኣብ ናይ ጥፍኣት ዓለም ኣትዮም። ትኽ ኢሎም ኤውሮጳን ኣሜሪካን እዚ ናይ ጥፍኣት ዓለም እዩ። ንሓደ ከምኡ ዓይነት መንእሰይ ኣብቲ ዕድመ ተሰዲድካዮ ናብዚ፣ ኣይኮነን ንሱ ማቹር ኮይኖም መፂኦም ከዓ ክፀድፉ ንሪኦም ኣለና ኣብዚ ኤውሮጳን ኣሜሪካን። ከምዚኦም ንኣሽቱ ምፂኻዮም፣ ዝምዕዶም የለ ገለ የለ ስእል ካብ ጥፍኣት ዓለም መፂኦም፣ ሓደ ክልተ ክባላሸው እሞ ኦፍ ኮርስ እዚ ትፅበዮ ኢኻ። ተተኻኢሉ ናብቲ ቁኑዕ መገዲ ምውሳዶም እዩ። ከም ኮሚኒቲ መልክዕ ተገይሩ ድዩ ገለ እዚ ክግበረሉ ነይርዎ። ተዘይኮነ ከምኡ ተገበረንሲ ተመሊስካ ንዕኦም ክትፃረፎምን ብሌም ክትሓዝነሎም እምበር ነዚኣቶም ብጣዕሚ እዩ ዘሕዝነካ ብለካ። ስለዚ ሲ፣ ኣነ ይፈርደሎምን እየ። እቲ ናይ ቀደም መንእሰይ ዝነበረ ኦፍ ኮርስ፣ ወለዱ ድዮም፣ ኣብ ቅድሚ ዓይኑ፣ ከዓ ክንደይ ብዙሓት ክሕነቑ ርእዩ፣ ክቕተሉ ርእዩ፣ ፌደሬሽን ቁማር ክበሃል ርእዩ፣ ኩሉ ነገር ርእዩ። ኦፍ ኮርስ ንቕሓት ነይርዎ። ኩሉ ከዓ ኣይኮነን እዚ ዝፈልጥ ነይሩ። ክንደይ ከዓ ካብ ገጠራት ከዓ ተገፊፋ ትኸይድ ነይራ ከዓ ንሜዳ ከዓ ገፍዋ ነይሮም። ገፊፎም ወሲዶም ከዓ ኣንቂሖም ከዓ ኣቃሊሶም። ስለዚ ከምኡ እዩ ነይሩ እቲ ነገር። ስኢልካ ብሓንሳእ ኣብ ሓደ ክስታይ ጌርካ ኣይኮን። ቀስ ጌርካ ከዓ ነዚ ዘሎ መንእሰይ ከዓ ናብቲ ቃልሲ ከም ዝሕወስ ትገብሮ። ምኽንያቱ ብክንደይ ነፊፁ መፂኡ፣ ብክንደይ ሽግርን መከራን እዩ መፂኡ ትሓስቦ ዘለካ። ከምዚ ክትብሎ ዝፀናሕካ ክንደይ ናይ ስነ ኣእምራዊ ሽግራት ሪኦም እዮም መፂኦም። ክንደይ ብጣዕሚ ብጣዕሚ ዘስካሕክሕ ኩነታት ገይሮም እዮም መፂኦም። ተኻቢልካ ናብ ፖለቲካ ከተእትዎ ኣይኮንካን። መጀመርያ ንቡር ክትመልሰሉ ክትክእል ኣለካ ነቲ መንእሰይ። መነባብርኡ ከመይ ገይሩ ክነብር ከም ዘለዎ፣ ደን ሰብ ምዃኑ ምስ ተቐየረ ኢኻ ናብ ፖለቲካ ተእትዎ። ኩሎም ከዓ ቀስ ብቐስ ከዓ መፁ ንሪኦም ኣለና። ስለዚ ብኸምኡ እዩ ዝሰርሕ ክብለካ ደሊ። ታንክ ዩ ማይክ ፍሮ ክቡራት። እወ ንሓድነት ኣለኻ፣ ሓድነት ኣለኻ። ቀጽል ኣባ ፕሊስ። ናባኻ እያ ሪጋ ዘላ። እወ ንሓድነት ኣለኻ ኣብ ሪጋ። ናባኻ እያ። ሓዝዋ እወ ንሓድነት ኣለኻ ዩኤል፣ ሓዝዋ ማይክ። ክሳብ ዩኤል ዘዳሎ ደኣ እሞ ሰላምታ ከመይ ተምስዩ እሞ ሰላምታ ናይ ትማሊ ናይ ዊምብሊ ከመይ ነይሩ ብኣብዴት ግበረና። ፕሮግራም ዘይትስበር ፕሮግራም ሒዘ ትማሊ፣ ናይ ብሓቂ ስታይ ኮይንሃኒ ዘይትስበር ፕሮግራም ሒዘ፣ ዝነበረት። ብጣዕሚ ብጣዕሚ ጽቡቕ ነይሩ እያ ተኽሉ መሓሪ። ብጣዕሚ ይገርመካ፣ ኩሎም እቶም ኣባላት ናይ ባይቶ ከካብ ቦቱ ናይ ግሬት ብሪቴን ማለት እዩ፣ ናይ ዓባይ ብሪጣንያ ተመሪጾም ከካብ ቦቱ። ኦኬ፣ መጽያ ዶ? እሺ፣ ከም ሓንሳብ ዩኤል፣ ዩኤል ወዲ ሓንሳብ እወ። ኦኬ፣ ኦኬ። እወ፣ እወ፣ መጺኻ ኣለኻ ዩኤል፣ ሓንሳብ ዩኤል፣ እወ። እወ። ቃል ማሕላ ገይሮም ማለት እዩ፣ ነቲ ህዝቢ ክገልግልዎ ከም ዘለዎም ብቕንዕና እቶም ተመረጹ። ካልእ፣ ካብቲ ብጣዕሚ ዘሐጉሰኒ ዝነበረ እቲ ንእሽተይ ወለዶ መንእሰይ ኣብኡ ብዝለዓለ መልክዕ ልዕሊ 1000 ህዝቢ እዩ ነይሩ ተኣኪቡ ገርመካ። ብምሉኦም እዞም ንሪኦም ኣብ ፌስቡክ ዋላ ሚድያ ዘለዉ ጋዜጠኛታት ካብኡ ነይሮም። ኣሰና፣ ዘካርያስ ካብ መስትያት ቤትና፣ ያኖስ መን እዩ? ፋኑስ፣ ዩኤል ፋኑስ ኔትወርክ፣ ሬድዮ ኤሬና ወኪሎም ነይሩ፣ ተስፊት ነይሩ። መዓት በቃ ዘይነበረ ይነበረን። ኤልሳ እውን ሪኣ ነይረ፣ ኤልሳ ነይራ። ዋላ ሓደ ዘይነበረ ክነግረካ እዩ። ደቂ ኣንስትዮ ብመጠኑ ብዙሓት ነይረን ኣብኡ። ይገርም እዩ። በቃ ከምዚ ኣነ ርእየ ይፈልጥን እየ። ከም ንመጀመርያ ግዜ እዩ። እቲ መንእሰይ ብሞራልን ብስምዒትን እዩ ነይሩ እቲ ጉዳይ። ብዙሕ ነናቱ ርእይቶታት ይህብ ነይሩ ሰብ፣ መንእሰያት ደይቦም ማለት እዩ። ብጣዕሚ እዩ ዝገርመካ እቲ ዝነበረ ሞራልን እቲ ዝነበረ ተስፋን ክነግረካ ኣይክእልን እየ። በቃ በዓል ዓንዲት ካብቶም ሙዚቀኛታት ዓንዲት ነይሩ፣ ቆርጫጭ ነይሩ፣ ሃኒ ብዙሓት ነይሮም። ክገርመካ ካብቲ ዝተበልዎ ማለት እዩ። ብጣዕሚ እዩ ዝገርመካ እቲ ዝነበረ ስነ ስርዓት ኣብኡ ዲሲፕሊን ገለ ገለ ብጣዕሚ ተስፋታት ዘለዎ ንመጻእሲ ብዝለዓለ ከም ዝቕጽል ጥራይ ኣነ ዝፈልጥ ካብዚ። ከምዚ እዚ ናይ ይኣክል ምስ ካልእ ዓለማት ዘሎ ሊንክ ገይሩ ሲ ኣብቲ ዝለዓለ ደረጃ ከም ዝበጽሕ እየ ዝፈልጥ። ስለዚ ንህግደፍ ሕቖኦም እዮም ተሰይሮም ትማሊ። ይገርመካ እዩ። ህግደፍ ሲ ሕቖኡ እዩ ተሰይሩ። እዛ ዓይነት ክርእይዎ ከለዉ ብጣዕሚ ብጣዕሚ እዩ ተስፋ ደውርጦም። ምክንያቱ እቲ ብምሉእ መንእሰይ እቲ ሞራልን እቲ ዝነበረ ናይ ሓቦን እቲ ብምሉእ እቲ ከርእየካ እቲ ንመጻኢ ሲ ክሊር ኮይኑ እዩ ዝረኣየካ ከመይ ከም ዝኸይድ። ስለዚ ቀሊል ኣይኮነን። ኣብኡ እውን ከም ጋሻ ጸዊዖሞ፣ ትፈልጥዎ እንተ ደኣ ኮንኩም ማርቲን ፕላውት እቲ ጋዜጠኛ እንቃቑሖ ገይሩ ዝሃረሞ ኣብቲ ያዕቆብ ፍሪታታ ኣብኡ ተዓዲሙ መጺኡ። ማርቲን ብጣዕሚ እዩ ተገሪሙ። ደሚቕ ኣቀባብላ ገይሮም ተቐቢሎሞ። ተዛሪቡ፣ ንሱ ርእይቶታት ሂቡ፣ ብጣዕሚ ተሓጒሱ። ቅድሚ 10 ዓመት ክሕሰብ ዘይከኣል ዝነበረ ከምዚ ተኣኪብኩሞ ዘለኹም ሕጂ ከምዚ ምዃኑ፣ ኣብ ሃገርኩም ለውጢ ከም ዝመጽእ ጥርጥር የብለይን ኢሉ ተስፋ ሂብዎ ነቲ ህዝቢ ናይ 15 ደቂቕ ዝኸውን ዘረባ ገይሩ። ብጣዕሚ እዩ ዝገርመካ ዝነበረ ኩሉ ሲ ኣነ ካብቲ ኣዝየ ተስፋ ዝረኸብኩሉ እዩ ነይሩ። ከምዚ ዩኤል ክብሎ ዝጸንሐ ዘይኮነ ብጣዕሚ ብጣዕሚ እዩ ዘተስፉ። ልዕሊ 1000 ህዝቢ እዩ ነይሩ እንተወሓደ እየ ዝብለኩም ዘለኹ። ኣብኡ ዝነበረ ሰብ ክገልጾ ክእል እዩ። እንተዘይኮይኑ እውን ኣብ ኣሰና ኣብ ቀረባ ግዜ ከውጻልኩም ትርእይዎ ኢኹም። ኩሎም እቶም ሚድያታት ኣብኡ ነይሮም እዮም። ብጣዕሚ እዩ ዘገርም ተስፋ ዝህብን እዩ ነይሩ። ካብኡ ንላዕሊ እሞ ኣብ ኣሰና ከውጽኡ እዮም ትርእይዎ ኢኹም። ኣያ ትኹሉ። እንደገና ኸ ኣለካ እንደገና ኸ እተን ኣዴታት ዝገበርኦ ስራሕ ነይሩ። እተን ኣዴታት ዳርጋ 56 ልዕሊኡ ከማን ዝኾነ ኣዴታት ነቲ ናይ መግቢ ምድላው ድዩ እንደገና ሰርቪስ ነቲ ኢለ እኮ መግቢ ኣብ ምድላው ያ ብጣዕሚ እንደገና ከዓኒ ፋሚሊ ነይረን ንኣሽቱ እተን ትሕቲ ዕድመ ድየን ዝበሃላ ገለ መለ ኣብቲ ቮለንታሪ ክሳተፋ እዋ ማልያ ሸጣ ነይረን ይኣክል ዝብል ማልያ ኩሉ እቲ እተን ኣቆልዑ ህፃውንቲ ሸጥኦ ነይረን። እዋ ዝገርመካ እዩ፣ ብጣዕሚ እዩ ዝገርመካ። ኣነሲ ንመጀመርያ ግዜ ኣብ ከምዚ ዓይነት እቲ ቀደም ኣብ ናይ ህዝባዊ ግንባር ፈስቲቫላት ኣብቲ መጀመርያ ዝግበር ዝነበረ ሰብ ብሞራልን ብሓቦን መጀመርያ ከምኡ ኮይኑ እዩ ዝስምዓካ። በቃ ተትርኢ ህግደፍሲ እዚ ሕቖኦም እዩ ክሰብሮም ከምዘየለዉ ኢኻ ትርኢ። ኣነ ከምቲ ዝነገሩኒ ንዓይ ኣብ ቦሎኛ ህግደፍ ገይሮም ነይሮም መስለኒ ብዝቐረባ ግዜ ፈስቲቫል ምስቲ ናይ ደለይቲ ፍትሒ ማዕረ ማዕረኡ ካብቲ ሆቴል ኣይወፁን ኢሎምኻ። ካብቲ ሆቴሎም ንኸይወፁ ገርመካ እዩ። ከይወፁ ካብቲ ሆቴል ዝገበርዎ ኣብቲ ዝገበርዎ ኣኼባስ ከይወፁስ ተነጊርዎም። ብከምዚ ዓይነት እዮም ዝኸዱ ዘለዉ ንሳቶም ህግደፍ ተረዲኻኒ። ኣብ ጋቢና ተዓፅዮም ኣኼባኦም ገብሩ ኣብ ጋቢና። እዚ ህዝቢ እዚ ግን ደላይ ፍትሒ ኣቃሊሑ እዩ ፕሮግራሙ ዝነግር ዘሎ። ኣብዚ መዓልቲ እዚ ፈስቲቫል ኣለና፣ ኣብዚ መዓልቲ እዚ ባይቶ ኣለና እናበለ ኣብ ፈቆዶ ፈስቲቫላት እዩ ኣብ ፈቆዶ ፌስቡካት እዩ ዘርጊሑ ኣኼብኡን ገለን ዝገብር ዘሎ። በንጻሩ እቲ ህግደፍ ተሓቢኡ ብቴክስት ገይሩ ንኣሕዋቱን ንዘዝፈልጥዎን ነዝማዱን እንዳገበሩ ቴክስት ገይሮም ኣብ ሓደ 20 30 ወይ 40 ዝኾኑ ኣብ ሓደ ኣብ ዕፁው ገዛ ሓልውና እንዳበሉ ገብሩ ኣለዉ። ስለዚ እቲ ሞሜንተም ሲ በየን ከም ዘሎ ንሪኦ ኣለና። ብልክዕ ካብዚ ንቕድሚት ጥራይ ኢና ክንከይድ ዘለና እየ ክብል ዝደሊ። ናይ ገሊኦም ከኣ ኣነ ከኣ ደስ ዝበለትኒ ናይቶም ካብ ኣውትሳይድ ዝመጹ ከኣ ነይሩ ከኣ ብጣዕሚ ደስ ዝብለካ ግደፎ፣ እሱ ከኣ፣ እሱ እንዲ እቲ ባይቶ ስለ ዝነበረ፣ ነናቶም ስለ ወኪል ስለ ዝነበረ፣ ካብ ኩሉ እዮም መጺኦም፣ ካብ ሸፊልድ፣ ካብ ሊድስ፣ ካብ በርሚንግሃም፣ ማንቸስተር፣ ሸፊልድ፣ ካብ ዘይመጽዎ ይነበረን፣ you name it፣ ብምሉእ እተን ከተማታት ብወከልቲ ተኣኪቦም መጺኦም ነይሮም። ስለዚ ህዝቦም ሒዞም እዮም ብጣዕሚ፣ ብጣዕሚ ነይሮም። ዘሐጉስ። እቲ ካሊእ ኣነ ከም ህግደፍ ትማሊ ኣብ ዓዲ ተሓጒሰ እንግሊዝ ኣይፈልጥን እየ። ተተሳዒሩ፣ ህግደፍ ኣብ ዓዲ እንግሊዝ ተተሳዒሩ ኣብ ኤሮፓ ከም ዝሞተ እየ ዝፈልጥ ኣነ። ምኽንያቱ ብምሉኦም ዘዋፍሮም ዘሎ በዓል እዚ ሲራክ ባህልቢ ዶ ገለ ኣብዚ እዮም ነይሮም፣ ተረዲኻኒ? ኣብዚ ብጣዕሚ እዮም ዘብሉ ነይሮም፣ ዋላ ፋይናንሻሊ ድዩ ኩሉ በዚ ኣብዚ ክሰዓሩ ክኽእሉ ኣለዎም። ኣብ ዓዲ እንግሊዝ ኣብዚኣ ተተሳዒሮም ክጓሓፉ እዮም ህግደፍ ኣብ ኤሮፓ። ከምኡ ኢኻ ዝኣምን ኣነ። ሓንሳብ ኣለኹ ዶ? የለኹ እንደ ወሪደ ድየ የለ? እስኪ። ሕጂ ስኻኒ እዋን ሓድነት ከይሕዞ ደሓን ድሕሪ እዋን ሓድነት፣ እዋን ሓድነት ናባኻ ደሓን፣ ደሓር ከቕርቡ ኣለህኒ። ኣነ መስያትኒ ኣላ ክዛረብ ኣይከይድኒ። ሕጂ 11:30 ኮይኑ ኣሎ። የቐንየልና። ድሕሪ በዓል ሰላምታ እንታይ ክንዛረብ? ክቡራት ኣሕዋትን ኣሓትን ከመይ ኣምሲኹም ኣምሲኽን? ዓንተወይ ኣነ ሕቶ ኣቕሪበ ነይረ። ስለዚ እዞም ካብ ዓዲ ዝወፁ ዘለዉ ሲ ኣብ ባሕሪ ዝጠፍኡ፣ ኣብ ግዳይ፣ ኣብ ናይ ኩሊት መሸጣ ዝኸዱ ሲ ኣብ ዓዲ ዶ ኣይምሓሾምን ኣብኡ ክቃለሱ ወይ ኢለ ሕቶ ኣቕሪበ እንድየ ነይረ። ፅቡቅ ገይሩ እዩ መሊሽና ነዚ ክትብልዎ ዝፀናሕኩም፣ ጋሻና ናይ ብሓቂ፣ እሱ እውን ኣብኡ እንድዩ ኣብኡ ምቕማጡ ዋላ ኣብቶም ኣብቲ በዓል ሰላምታ ኣብኡ ነይርኩም ኢኹም። እቶም ዓበይቲ ንበሃል ሲ ንቁፀር ኢና ነይርና። እቶም ዝነበሩ ግን ናይ ሎሚ መንእሰይ እዮም ነይሮም። እታ ናይ ሎሚ ስታይና ቶፒክና እንታይ እያ ነይራ? ጋሻና ናይ ቀደም 60፣ 20፣ ናይ ሎሚ 60 ዝኾኑ እሞ ናይ ሎሚ ወለዶ ኸዓ። ስለዚ እያ ነይራ እሞ ጽቡቅ ገይሩ ገሊጽና እዩ ጎይትኦም። እዚ ሕጂ ክትብልዎ ኸዓ ተመላላኢ ኸዓ ክትገልጹ ጸኒሕኩም። ንሱ እውን ከምኡ ገሊጹ እዩ። ስለዚ እንታይ እዩ፣ ዮኤል ሓውና እውን ኣሎ እንዶ እንታይ ማለት እዩ? ዮኤል ሓውና ነቶም መናእሰይ ንሳዋ ዘይሓለፉ ኣብ ሳዋ ደይከዱ እዩ ዝዛረብ ነይሩ። ክቡራት ኣሕዋት፣ እቶም ዝያዳ ኣብ ሳዋ ከይዶም ዝተቐተሉ፣ ዝተገረፉ፣ ዝተበሉ ዝያዳ እውን ኣብ ቃልሲ ይርከቡ ኣለዉ ኢሉ ነይሩ። ክቡራት ኣሕዋት፣ ብኻልእ ከይነብሎ፣ እንዳተኣራረምና እንዳተዓላለና ተኸድና ጽቡቕ እዩ። እዚ ክትብሎ ዝጸናሕኩም። እስማዕ ኣለኹ ዶ? ክቡራት ኣሕዋት፣ ኣብየን ስለ ዝጸንሐት እስማዕ ኣለኹ ዶ? ተኸለ መሓሪ ሓወይ፣ እስማዕ ኣለኹ ዶ? መሲልና እኒ ኸዓ እንዳፈራህና ኢና ንዛረብ። ከይሰጉና ሰላምታ። ዝኾነ ኮይኑ እንታይ እዩ? ልሕቲኻ ዘሎ ይትረብሽ፣ ልዕሌኻ ዘሎ ይትረብሽ እዩ ኣብዚ ዘለናዮ ስዊስ። ሕጂ ሰላም ሰላም ጎቦ ተከል፣ ከመይ ከመይ ቀኒኻ? ሕጂ እንታይ ክብል ደልየ ሲ፣ ክቡራት ኣሕዋትን ኣሓትን፣ ኣብዚ፣ እትረፍ ዶ ነዞም መናእሰይ፣ ክቡራት ኣሕዋት፣ ልቢ ደይቆጸሩ ዶ 20፣ 18 መጺኦም ኣብዚ ኣብይ መስተ ክሰትዩን ገለመለን፣ እቶም ኣብዚ ሒዝናዮም ዝመጻና፣ ኣብዚ ዝተወለዱ ክንደይ ሽግር፣ ክሳብ ካብ በላሶ ዝጸድፉ ኣለዉና እኳ እዮም፣ ክቡራት ኣሕዋት፣ ካብ ኣርባዕተ ደርቢ፣ ሳልሳይ ደርቢ፣ ደቂ ኣንስትዮ፣ ደቂ ተባዕትዮ ዝጸድፉ ኣለዉና እኳ እዮም። ስለዚ መናእሰይ ቀሊል ኣይኮነን፣ ክቡራት ኣሕዋት። እሞ ገላዕታ ናይ ስዊስ ወረቓት ሒዞም ጎቦ ተከል ፈልጥ እዩ ሕጂ መጺኡ ኣሎ። ስለዚ ክንደይ እዮም ጠፊኦም ዘለዉ ቆልዑ ኣብዚ? ስለዚ፣ እዞም ሓደስቲ ዝመጹ እውን ወረቐት ድሃብዎም ክንደይ ድዮም ተሓኒቖም፣ ክንደይ ድዮም ጠፊኦም፣ ክቡራት ኣሕዋት? ስለዚ ቀሊል ኣይኮነን። እዚ ተረካብ ዓድዮ ወለዶ ናይ ሎሚ ረኺብዎ ዘሎ ብሰንኪ ስርዓት ህግደፍሲ ኣብ ክንደይ ሽግር ኣትዩ። ስለዚ ከምቲ ናይ ቀደም ኩሉ ገሊጽልና እንድዩ፣ ጋሻና ዝነበረ። ስለዚ እቲ ናይ ቀደም ዝነበረ ሲ እንሀሎ በዓል ጎቦ ተከል ብንእስነቶም እዮም ንሜዳ ከይዶም። ኩሎም በዓል ተኽለ መሓሪ ንበሎም ኩሎም ብንእስነቶም ግን ሽዑ እንታይ እዩ መህደሚ ነይርዎም፣ ማለትሲ መውጽኢ ነይርዎም። ኣነ ንናጽነተይ ኢሎምሲ ክብል ዝጸኒሑ ሰላምታ ቦታ ነይርዎም፣ መጋደሊ ነይርዎም። ስለዚ እንታይ ኢና ክንብል ዘለና ክቡራት ኣሕዋት፣ ንዕኦም ብሌን ክንገብሮም ዘይኮነ ነዞም መናእሰይና ሲ። ስለዚ ኣክንዲ፣ ዋላ ንህግደፍ ክልተ እግሮም ጠጠው ምሰሉ ብድሕሪኡ ንሳቶም ኣብ ፖለቲካ ናይ ዓለም ተእትዎም ማለት እዩ። ብዘየገድስ እንተደልዮሞ ማለት እዩ። ግን ሃገሮም ክሓስቡ፣ ብሃገሮም፣ እወን ፍትሒ፣ እወን ቅዋም፣ እወን ምሕደራ ክብሉ ሲ፣ ኣልሜነ። ግን ክልተ እግሮም ጠጠው ክብሉ ኣለዎም። እቶም ክልተ እግሮም ጠጠው ዘይበሉ ከመይ ገይሮም እዮም ኣብ ቃልሲ ክመፁ? እዚ እንድዩ። ስለዚ መናእሰይ ክንብል ከለናስ ኣብ ብዙሕ ነገራት ዝተፈላለዩ። ሕጂ ከምዚ ክገልፅዎም ዝፀንሑ እዞም ደረፍቲ እውን መናእሰይ እኳ እዮም ንባዕሎም። እዞም ክገልፅዎም ዝፀንሑ በዓል ኣስማቶም ብዙሕ ድሓን ከይጋገ። ስለዚ ኩሎም ዋላ በዓል ቆርጫጭ እንታይ ድማ ዓሳ ኣረግቶት ኮይኖም። ስለዚ፣ ህግደፍ ከምዚ ኢሉ ምውዳቑ ግን ብጣዕሚ ዘሐጉስ እዩ። ብጣዕሚ ኣገናዕ፣ እቶም ኣብ ዓዲ እንግሊዝ ነዚ ኩሉ ዘዐወትኩም ኣገናዕ፣ ከምኡ እውን ጋሻና ከምኡ ይገልጽ ኣምስዩ እሞኒ። ስለዚ ነዞም መናእሰይ እውን ከነኣእስ ኣየምሰየን እሞኒ። ጽብቕቲ እያ ነይራ። ክቡራት ኣሕዋት፣ ንሕና እውን ነናእስ ማለት ኣይኮናን። ግን እቲ ኣነ ከም ሕቶ ኣነ ኣቕሪበ ነበርኩ፣ ከም ሓድነት እንታይ እዩ፣ ኣክንዲ ባሕሪ ገለ ጥሕሉሲ፣ ዋዕ፣ እንታይ ደኣ ነዚ ስርዓትሲ ክገጥሞ ዘይከኣሉ እቲ ውሽጢ ዝብል ሕቶ እዩ ነይሩ ኖ። ስለዚ የብለካ እንድዩ ቀደም ገሊኣ ኣክንዲ ንስደት፣ ዋዕ፣ ንባሕሪ ክብል ከለኹሲ፣ ጎቦተ ሰላም ሰላም በዓል ዝፈልጦ እዩ መንእሰይ ከሎ። ስለዚ እንታይ ክብል ደልየ፣ ገሊኦም ንባርካ፣ ገሊኦም ንሳሕል ይኸዱ እዮም ነይሮም። እዚ ናይ ሎም ወለዶ ከዓ ንስደት። እወ ንስደት ስለምንታይ መፅዩ? ምክንያቱ እቶም ኣብዚ ዝቕመጡ፣ እቶም ናይ ጣዕሳ ወረቐት መሊኦም፣ ስእሊ ተሳኢሎም፣ ክንድዚ ደመዝ ንወስድ ብሓር ብናቕፋ ገይሮም እዮም ደብልዎ ከዓኒ። ነዚ ምስ ረኣዩ፣ እባ፣ እባ፣ ገዛና ድያ ዳ ክትዕጾ፣ ገዛና ድያ ክትጽልምት ኢሎም ከዓኒ ሃጽ ኢሎም ዝመጽኡ ዝመጻ ከኣ ርኢኹሞም ኢኹም። ናይ ብሓቂ ኣብዚ መጺኦም ገሊኦም ወረቐት ወሲዶም፣ ገሊኦም ከኣ ግዳይ ኮይኖም፣ ሓደ ጎቦተከል ኣብ ከምኡታት እዩ ዝሰርሕ። ስለዚ ክንደይ እዮም ግዳይ ኮይኖም ዘለዉ እዞም መናእሰይና ደቂ 20፣ 22 ኣብ በዓል ስዊስ ሕጂ ምቕባል ኣብዮም እዮም ዘለዉ። ስለዚ ክቡራት ኣሕዋት መናእሰይ ክንብል ከለና፣ ክቡራት ከነናእሶም ኢልና ኣይኮናን እሞ፣ ስለዚ ጽቡቕ ኣስተምህሮ እዩ ነይሩ ሎሚ። ከምኡ ኸዓ በዓል ሰላምታ፣ ዘሐጉስ ቃላ ዛንታ ኣምጺኹምና ኣለኹም። ስለዚ ጎይትኦም እውን ከምኡ እዩ ድብል ነይሩ። ጎይትኦም፣ መብራህቱ እዩ ምስኡ፣ ጎቦተከል ብጻይካ። ስለዚ ዝኾነ ኮይኑ እሞ ደሓን ሕደሩ ክብል እየ። የቐንየለይ ጽን ኢልኩም ዝሰማዕኩምኒ። ተኽለ መሓሪ ሓወይ፣ እቲ ንስኻ ትፈልጦ እዩ ዝገልጸልና ነይሩ። ጎይትኦም መቓልስትኻ እዩ፣ ናይ ገርመካ ምሳኻ እዩ ዝቕመጥ ኣብቲ ዓዲ። ስለዚ እሞ ጥዑም ለይቲ ክብለኩም እየ። ጽቡቕ ምሸት ኣምሲና ክቡራት ኣሕዋትን። ግን እንታይ እዩ እዞም መናእሰይሲ ናቶም ጉዳይ ስለ ዝኾነስ ስለምንታይ ሕቶ ዲሓተቱ ኢልና ኢና ምስ ሓይሊ መንእሰይ ኣምጺናዮ። ስለዚ ክቡራት ኣሕዋትን ኣሓትን፣ ስለዚ፣ ከነናእሶም ኢልና ኣይኮናን እሞ ጥዑም ለይቲ። ሓይሊ መንእሰይ ኣለኻ ዶ? ተዓብየኒ ምስያ ክቡራት ኣሕዋት እሞ ደሓን ሕደሩ ክብል እየ። እወ፣ ኣለኹ፣ ኣለኹ። ክሰምዕ እኽእል እየ፣ ግን ሓይሊ መንእሰይ ሓወይ ጽቡቕ ኢና ኣምሲና። እዋ፣ ናይ ብሓቂ መዓዲ። ካብቲ ጎይትኦም ክብሎ ዘምሰየሲ ዝፍለ ኣይኮነን፣ ኣየናኣስናዮምን። ስለዚ ሲ ይሕሚምና፣ እቲ ኣብ ቀላይ ድጥሕሉ፣ እቲ ኩሊቶም ክውሰድ ከሎ የጉህይና እዩ ዘዛርበና ነይሩ እምበሪ፣ እሶም ከይዶም ብረት ኣልዒሎም ክቃለሱ ማለት ኣይኮነን። ስለዚ የቐንየለይ ክቡራት፣ ሎሚ ብረት ኣይኮነን ዘድሊ፣ መደረ እዩ ዘድሊ። ሎሚ ንዓ ዓዲ ሕግደፍ፣ ዓዲ ሕደግ ህግደፍ እዩ እምበሪ ብረት ጌርካ ኣይኮነን። ብረት ንመን ንመን እዩ ክቐትል? ስለዚ የቐንየለይ፣ ጥዑም ለይቲ ይግበረልና። የቐንየልና ወነ ሓድነት። እወ፣ ትማሊ፣ ናይ ሎንዶን ከማን ፍልይ ዝበለ፣ ኣይ ሆፕ፣ ኣመሓደርቲ ገዛና፣ ርክብ ክገብሩ፣ ብጣዕሚ ዘኹርዕ፣ ዘሐጉስ፣ ዘሐብን እዩ ነይሩ። ናይ ህዝቢ ዓዲ እንግሊዝ፣ ብሓፈሽኡ፣ ናይ ሎንዶን ዋላ ተበልናዮ ሲ ናይ ተቐመጥቲ ሎንዶን ጥራሕ ኣይኮነን ነይሩ። እንታይ ደኣ ናይ ሙሉእ ዓዲ እንግሊዝ እዩ ነይሩ። ብጣዕሚ ዘሐጉስ ከኣ እዩ ነይሩ። እዚ ከኣ ሓደ ካብቲ ማዕበል ናይ ህዝቢ እዩ። ውዳበታቱ፣ ከመይ ገይሩ ሒዝዎ ኣሎ፣ ናበይ ገጹ እዩ ክኸይድ፣ ነዚ ናይ ኤውሮፓ ዘሎ፣ ንዕኡ እውን ሓደ መልእኽቲ ክህቦን ክሰደሉን ስለ ዘለዎ ክንዕድሞ ኢና። እዚ ኣብ ዓዲ እንግሊዝ ቆይሙ ዘሎ፣ ናይ ሓይሊ ዕማም፣ ነተን ተሪፈን ዘለዋ ሃገራት ኤውሮፓ እውን ከምኡ ዓይነት ዝቖመ ሓይሊ ዕማማት፣ እንታይ ስራሕ ይጽበዮ ኣሎ? ጽቡቕ እዩ፣ ብጣዕሚ ዘኹርዕ እዩ። ኣይ ሆፕ፣ እቲ ቁጽሪ ከማን በዓሉ ልዕሊ 1000 ህዝቢ መጺኡ ተነይሩ። እዚ ህግደፍ፣ ክእክብ ተኾይኑ ፌስቲቫል ገለ ኢሉ ክጽዋዕ ኣለዎ ማለት እዩ ናይ ክስታይ። እዚ ግን ህዝባዊ ዘተ ናይ ብሓቂ ሃገራዊ ጉዳይ ከኣ እሞ ብፍላይ፣ ብጣዕሚ ዘኹርዕ እዩ። እቲ ይኣክል፣ ሰገም እንዳበለ ናይ ብሓቂ ኣብቲ ዝለዓለ ታርጌቱ፣ ይኸይድ ኣሎ። ናብቲ ዝለዓለ ጥርዙ ከኣ፣ ይቐርብ ኣሎ ማለት እዩ። እዚ ባዕሉ፣ ኣብ ዓዲ እንግሊዝ ዝተገብረ፣ ነቲ ኣብ ውሽጢ ኤርትራ ዝቃለስ ዘሎ፣ ደላይ ፍትሒ ኩሉ ኤርትራዊ ዜጋ ሃገራዊ፣ በዞም ብደቂ ምራጭ ተጨፍሊቖምን ተገዚኦም ከም ዘለዉ ህዝቢ ሕርሕራይ ገይሩ እዩ ኣብ ጎደናታት ኤርትራ ዝነግሮም ዘሎ። ይኣኽለኩም ይብሎም ኣሎ። ንዓና ጓኖት ደኣ እምበር ናትና ኣይኮንኩምን ይብሎም ኣሎ። እዚ ናይ ትማሊ መልእኽቲ እዩ። ብጣዕሚ ዘኹርዕ መልእኽቲ እዩ። እንተኾነ ከዓ እቲ ሓይሊ ናቱ ምስ ጥርናፈ ናይ ሙሉእ ኤሮፓ ክኸውን እውን ስለ ዘለዎ ኣብ መጠረሽትኡ ናብቲ ዓለም ለኻዊ እውን ንኸደሉ ውዳበታት እቲ ፖዘቲቭ ኣይ ሆፕ ኣብ ዝሓፀረ ማእከልነት ናይ ሓይሊ ዕማም ኣብ ዓዲ እንግሊዝ ዝቆመት ኣብ ቀረባ ሓበሬታ እንተለኩም ንመን ንመን ክንረክብ ተሃብኩምና ፅቡቅ እዩ። ንሕና እውን ብወገና ነቶም ዝምልከቶም ኣካላት ክንዕድሞም ኣብዚ ገዛ ከምቲ ኩሉ ሻዕ ንገብሮ ክንፍትን ኢና። ንኩሉ ህዝቢ ኤሮፓ እውን ስለ ዘገድስ ነቲ ኣብ ዓዲ እንግሊዝ ትማሊ ዝኸደ ወይ ዝተኻየደ ናይ ቃልሲ መስርሕ ኣበይ በፂሕና ኣለና ንዝብል ሕቶስ ንኩለን ሃገራት ኤሮፓ ርእሰን ክሓካ ምታን ክንዕድሞም ኢና። ክንፍትሾን ኩልና ኣበይ እንታይ ኩሉ ይሰላሰል ኣሎ። ግን ኣብዚ ቅዱስ ውድድር መን እያ ቀልጢፋ እንታይ ዓይነት ህዝባዊ ውዳበታት ንቅድሚት ተምፅኦ ኣላ ኣይነይቲ ሃገር ኣገዳሲ እዩ። እዚ ቅዱስ ውድድር ከዓ እዩ ክኸውን ዘለዎ። ቅዱስ ውድድር ኩሉ ሻዕ ናብ ምዕባለን ብልፅግናን እዩ ዝወስደካ። ምክንያቱ እቲ ኣብቲ ቅዱስ ውድድር ዝመፅእ ምዕቡል ኣተሓሳስባ እንዳተመላለአ እንዳተወራረሰ ስለ ዝኸይድ፣ እዚ ከዓ ኩለን ሃገራት ኤሮፓ ኣብዚ ውድድር እዚ ክኣትዋ ኣለዎ። ኣብዚ ናይ ህዝባዊ ውዳበታት ብደረጃ ሃገራት ንዝብል ስነ ኣምር ከተማታት ተረአን እናተፃወታ ብደረጃ ሃገር ዝቕመጣሉ ዘኹርዕ ስራሕ ንክሰርሓ እቲ ሓላፍነት ኣብ ውልቀ ሰባት ዘይኮነ፣ ኣብ ገለ ጉጅለታት ዘይኮነ፣ ኣብ ገለ ውድባት ዘይኮነ፣ እንታይ ደኣ ኣብተን ከተማታት እቲ ህዝብና ዝቕመጠለን ከተማታት ነዚ ብደረጃ ሃገራት ዝመፅእ ዘሎ ውድድር ኢንፑት ኣለዎን ማለት እዩ። እንድሕር ሓሚቐን እቲ ሃገር ሓምቕ ይድንጉ፣ እንተ ስርሐን ብግቡእ ብፅፉፍ መገዲ እንዳሰላሰላ ከዳ ኣለዋ፣ እቲ ሃገር እሰን ዝቕመጦ እውን ዕዉት ኮይኑ መሪሕ ተራ ፃወት ማለት እዩ። እዚ ከዓ ቅዱስ ውድድር ኣብ ህዝባዊ ቃልሲ እዩ ማለት እዩ። ፅባሕ ኣብ መጠረሽትኡ ብደረጃ ዞባ ኤሮፓ ድሓር እውን ብደረጃ ዓለም ክንራኸብ ስለ ዝኾነ እተን ከተማታት ነቲ ዝቕመጣሉ ዘለዋ ሃገር ብዝያዳ ኣንፀባርቕ ወይ ዘንፀባርቕ ንዕኡ ንምስሊ ናተን ዘንፀባርቕ ህዝባዊ ቃልሲ ከሰላስላ ሓላፍነተን እዩ። ከተማታት ተደኺመን ደክም ማለት እቲ ቃልሲ። ከተማታት እንተሓይለን ብደረጃ ሃገር እቲ ቃልሲ ይሕይል። ነቲ ንደልዮ ዘለና መስርሕ ኣብ ምቅልጣፍ ዓቢ ተራ ክህልዎ ይኽእል እዩ ማለት እዩ። ዓቢ ተራ ክህልዎ ይኽእል። እቲ ስራሕ ከዓ መጠረሽትኡ ኣብ ዘለናዮ ከተማታት እዩ ክስራሕ። ኣብኡ እዩ ክስራሕ እቲ ስራሕ። እቲ ንደልዮ ዘለና ማእከልነት ብደረጃ ዓለም ናይ ህዝቢ፣ ብደረጃ ዞባ ዋላ ንበሎ ዋላ ዓለም ኮኦርዲናተርስ እዮም። ነቲ ብደረጃ ዓለም ዘሎ ዓቕምታት ከመይ ጌርካ ኣወሃሂድካ ኣብ ሓደ ዓርሞሾሻዊ ዝኾነ ሓይሊ ተምፅኦ ማለት እዩ። ነቲ ናይ ለውጢ ማዕበል ብዝተወደበ መልክዕ ኣበርክቶ ክህልዎ እውን፣ ሕጂ እቲ ዓቕምታት ኣብ ምጥርናፉ እውን ይፅግመካ እዩ። እንድሕር ሓደ ናይ ስራሕ ኔትወርክ ዘይብልካ ኮይኑ። That why I think እዛ ናይ ዓዲ እንግሊዝ ኣገዳሲት እያ። I hope ከዓ ኣብ ዝሓፀረ እዋን ርክብ ጌርና ኣብዚ እቲ ሒዞሞ ዘሎ ጉዕዞ መገዲ ነተን ተሪፈን ዘለዋ ሃገራት ኤሮፓ እንታይ ይመስል፣ ንሰን ከ ኣበየናይ ደረጃ ኣለዋ ንዝብል ነብሰን እውን ክሪኣን ክፍትሻን ኣገዳሲ እዩ በሃለ። ኣብዚ ናይ ሎሚ ዝነበረ ኣርእስቲ እንድሕር ክትቅይርዎ ደሊኹም ኣብ መንጎ ፀገም ኣይኮነን። ክሳብ ናይ ምሸት ኣድሚናት ዝመፁና ናይ ብቋፃፅራ ኤሮፓ ዝኾነ ኣርእስቲ ዘለዎ ሕቶ ርእይቶ ዘለዎ እውን ሓፈሻዊ ጀነራል ሕቶ ወይ ርእይቶ ማይክ ሓዝዋ።